መዘምራን ድማ እግዚኣብሔር ኣዕዚዙ ይባርኽኩም። እግዚኣብሔር ኣዕዚዙ ጸጉ የብዝሓልኩም። ክብሪ ንኣምላኽ ይኹን። ዝቐነየና ኮንፈረንስ ሎሚ እውን ክቕጽል እዩ። ግሩም ዝኾነ ናይ ትምህርቲ ግዜ እግዚኣብሔር ክባርኸና ስለ ዝፈተወ መኣዲ ሰሪዕልና ኣሎ። ብዙሕ ፕሮግራም ስለ ዘለና ተኺልና ናብ ቃል ኣምላኽ ክንከይድ ኢና። ዌልካም ፓስተር፣ ዕድመካ እግዚኣብሔር ምሳኻ ይኹን። እግዚኣብሔር ኣምላኽ መስገን። ደሓን ዶ ሓዲርኩም ድዩ ዘሎ? ደሓን ዶ ኢልኩም እዩ ዘሎ? እግዚኣብሔር ኣምላኽ መስገን። ጽቡቕ ግዜ ምሳኻትኩም ኣሕሊፈ ኣለኹ። መወዳእታ መዓልትና እያ እዚኣ። እቲ ቃል ኣምላኽ ኣብዚ ወፂኻ ምቕራብ ብጣዕሚ እዩ ዘፍርህ። ከምዚ ኸማይ ዲኻ ትፈርህ ኢለዮ ብቐዳማይ ንፓስተር ሲ፣ "ንስኻ ኸ ትፈርህ ዲኻ?" ኢልኒ። It's very scary፣ ግን somebody has to do it። እሱ ስለ ዝኾነ ጥራሕ ኢና ንገብሮ። ኣይልመድን ከዓ እዩ። ድሕሪ 40 ገለን ዓመት እውን ኣይልመድን እዩ። ስለዚ ናብዚ ክንመጽእ ከለና ሓደ ሓደ ግዜ ኣብ ክንደይ ፍርሃት ኢና ንወፅእ፣ ግን ክንገር ኣለዎ። ቃል እግዚኣብሔር ኣብ ኣምላኽ ከዓ ንወከል። በቲ ሓደ ሸነኽ ኣምላኽ ዓብ ስለ ዝኾነ፣ በቲ ካልእ ቃል እግዚኣብሔር ጌጋ ስለ ዘይብሉ፣ ንሕና ግን ኩሉ ግዜ ክንጋገ ስለ ንኽእል፣ በቲ ካልእ ነቲ ህዝቢ ኣምላኽ እቲ መልእኽቲ ኣምላኽ ክመሓላለፈሉ ኣብቲ ሓቂ ከዓ ክስረት ስለ ዘለዎ፣ እቲ ንዛረቦ ኩሉ ከዓ ጸብጻብ ንህበሉ ስለ ዝኾንና ንፈርህ ኢና። እግዚኣብሔር ኣምላኽ መስገን። ካብ ዘለናዮ ቦታ ሓፍ ክንብል ኢና። ኣብ ትንቢት ኢሳይያስ ምዕራፍ 6 ካብ ቁፅሪ 1 ጀሚረ ከንብቦ እየ። ከምዚ ይብል ቃል እግዚኣብሔር። በታ ንጉስ ኡዝያ ዝሞተላ ዓመት ኣነ እግዚኣብሔር ኣብ በሪኽን ልዕል ዝበለን ዙፋን ተቐሚጡ ከሎ ርኤኽዎ። ዘፈራት ልብሱ ኸዓ ነቲ መቕደስ መሊእዎ ነበረ። ኣብ ልዕሊኡ ድማ ሱራፊኤል ቆይሞም ነበሩ። ነፍሲ ወከፎም ሽዱሽተ ክንፊ ኣለዎ። በቲ ክልተ ንገጹ ይኸድኖ፣ በቲ ክልተ ድማ ንእጋሩ ይኸድኖ፣ በቲ ክልተ እውን ይነፍር ነበረ። እቲ ሓደ ኸዓ ነቲ ሓደ "ቅዱስ፣ ቅዱስ፣ ቅዱስ እዩ እግዚኣብሔር ጐይታ ሰራዊት፣ ኩላ ምድሪ ብኽብሩ መሊኣ ኣላ" ኢሉ ኣድሃየ። ብድምፂ እቶም ዘድሃዩ እቲ መሰረት ልዳውቲ ኣንቀጥቀጠ፣ እታ ቤት እውን ትኪ መልአት። እግዚኣብሔር ኣምላኽና ነመስግነካ ኣሎና ስለ ዘይውዳእ ምሕረትካ፣ ጸጋኻ ስለ ዝበዝሓልና፣ ወእግዚኣብሔር ምሕረትካ ኸዓ ኣብ ጸጽባሕ ሓድሽ ስለ ዝኾነ፣ እዚ መዓልቲ እዚ ብዕድሜና ወሲኽካልና፣ ተንሲና ካብ ቤትና ናብዚ ክንመጽእ ኸዓ ወእግዚኣብሔር ብኣኻ ኮይኑልና እሞ ነመስግነካ። ንኹሉ ዋኒና ገዲፍና ንዓኻ ደሊና መጺእና ኣሎና። ወእግዚኣብሔር ብመዝሙርን ብስግደትን ኣብ ቅድሜኻ ክንቀርብ ከሎና ልብና ክትድህስሰና ከም ዝጸናሕኻ በዚ ቃልካ እዚ ጌርካ ኸዓ ክትምህረና ካባና ዘይውሰድ ወእግዚኣብሔር ኣብ ልብና ሰሪጹ ዝኣቱ ምሳና ብእምነት ዝሓብር ኣካል እንታይነትና ዝኸውን ካብ ውሽጢ ንደገ ዝልውጠና ኣብ ኣእምሮና ወእግዚኣብሔር ኣቦ ኣትዩ ንኣእምሮና ዘቕንዖ ዝቕልሶ ልክዕ ከምቲ ንስኻ ትደልዮ ክንሓስብ ዝገብረና ቃል ክትበና ንጽሊ ብስም ኢየሱስ ክርስቶስ ኣሜን። እግዚኣብሔር ይባርኽኩም። ኣብ ዘለናዮ ቦታ ኮፍ ክንብል ኢና። ብዛዕባ ቅድስና እግዚኣብሔር ኢና ክንመሃር ቀኒና ዘሎና። ኣብቲ መጽሓፍ ቅዱስ ንእግዚኣብሔር ኣምላኽ ምዃኑ ዝገልጽዎ መለለይታት ኢልና ንብሎም። ኣነ እንድዒ ኣነ መለለይታት እየ ዝብሎም። መለለይታት፣ እቶም ኣትሪቢዩትስ እንብሎም ኣለዉ። ኣብ ክልተ ምድባት ንምድቦም ኢና። ስለዚ ገሊኦም ኣብ ክልተ ክምድብዎም ከለዉ ብኸምቲ ይጽውዕዎም፣ ገሊኦም ብኸምቲ ይጽውዕዎም፣ ገሊኦም ብኸምቲ ይጽውዕዎም እዮም። እቶም ሓደ ኣነ ኸኣ ምስኣቶም ዝሰማማዕ ኣብ ክልተ ዕቤት እግዚኣብሔር ዝገልጹ መለለይታት ባህሪኡን በቲ ሓደ ሸነኹ ኸኣ ሰናይነት እግዚኣብሔር ዝገልጹ። ኣብቲ ሰናይነቱ ብዙሓት ኣለዉ። እቶም ሰናይነቱ ዝገልጹ እውን ናብ ክልተ ክንመቕሎም ንኽእል ኢና። ንጹህነቱ ዝገልጹ ኣለዉ፣ ከም በዓል ቅድስና፣ ጽድቂ፣ ቁጥዓ፣ ቅንኢ፣ ፍርዲ ወዝኣመሰሉ። ፈቃርነቱ ዝገልጹ ኸኣ ኣለዉ፣ ፍቕሪ፣ ለውሃት፣ ምሕረት፣ ሳህሊ ወዘተረፈ ዝበሉ ማለት እዩ። እቲ ቅድስና እግዚኣብሔር ግና እቶም ተምሃሮ መጽሓፍ ቅዱስ ክርእይዎ ከለውስ ምስቶም ዕቤት እግዚኣብሔር ዝገልጹ ክምድብዎ እውን ዝደረፎምን ዝድርኾምን ብዙሕ ነገር ይረኽብሉ እዮም እሞ በቲ ሓደ ሸነኽ ምስቲ ንጹህነት መለለይኡ ይምድብዎ፣ በቲ ካልእ ሸነኹ ኸኣ ምስቲ ዕቤት እቲ ዝገልጽ ምስቲ ኩሉ ከኣልነቱ ወዘተረፈ እኳ ደኣስ ኣብ ልዕሊ ኩላቶም ከም ኣኽሊል ኮይኑ ንኹሉ ሓቒፉ ዝረኣይ ብደገ ዝግለጽ እሞ መን ምዃኑ እግዚኣብሔር ዘርእዮ እቲ ቀንዲ መለለዪ እዩ ኢሎም እዮም ክብልዎ ዝፍትኑ። ትማሊ ብዛዕባ እቲ ቅድስና ክንብል ከለና ቅድስና ቃዶሽ እቲ ቅዱስ ዝብል እቲ ቅጽል፣ ቃዳሽ እቲ ግሲ። ቃዳሽ ክብል ከሎ ተቖሪጹ ዝተፈለየ ዝብል ክኸውን ከሎ እታ ቃል ንባዕላ። ስለዚ እግዚኣብሔር ኣብ መንጎናን ኣብ መንጎኡን ከልካሊ ነገር ከም ዘሎ፣ ደረት ከም ዘሎ፣ ካባናን ካብቲ ዝፈጠሮ ፍጥረት ዘበለ ብምሉእ እተፈለየ ኣምላኽ ምዃኑ እዩ ዘርእየና። እግዚኣብሔር ኣምላኽ ይመስገን። ነዚ ቅድስንኡ እዚ ክንሪኦ ከለና እቲ ቃል ቀንዲ ትርጉም ፕራይመሪ ዝኾነ ሚኒንግ ኣለዎ። ብኻልኣይ ደረጃ ትርጉም ሰከንደሪ ኸኣ ኣለዎ ኢልና ኣብቲ ዝሓለፈ ግዜ ጀሚርናዮ ኣሎና። ብፍላይ ንኽልቲኦም ቁሩብ ርኢይ ከነብሎም ኢና ኣብታ ዘላትና ግዜ ናይ ሎሚ። እቲ ካባና እተፈለየ ፍሉይ ምዃኑ ዝገልጽ መለለይኡ ትማሊ ጅምር ኣቢለዮ ኣለኹ ኣብ ዘጸኣት ምዕራፍ 33 ቁጽሪ 19 ዘሎ ርኢናዮ ኣሎና። ክትርእየኒ ኣይትኽእልን ኢኻ ኢልዎ እግዚኣብሔር። ሰብ ርእዩኒ ብህይወት ክነብር ኣይኽእልን እዩ ኢልዎ። ነቲ መጽሓፍ ቅዱስ ብትኽክል ንኹሉ እንተዘይርኢናዮ ገጽ ኣምላኽ ዝብል ስለ ዝረኣና ኩሉ እቲ ገጽ ኣምላኽ ዝብል ሓደ ትርጉም ዘለዎ መሲሉ ይረኣየና፣ ክረኣየና ይኽእል እዩ። ኣብኡ ኣብቲ ዘጸኣት ምዕራፍ 33 ትማሊ ስለ ዘንበብክዎ ሕጂ ሕልፍ ዝብሎ ዘለኹ፣ ገጸይ ምሳኻ ክኸይድ እዩ፣ ከዕርፈካ ኸኣ እዩ ኢልዎ ክነሱሲ መሊሱ ኸኣ ኣብ ቁጽሪ 19 ምስ በጽሐ ገጸይ ኣይረኣይን እዩ ኢልዎ ኣሎ። ከምቲ ትማሊ ዝጠቐስክዎ እቲ ሙሴ ባርያ ኣምላኽ ዝረኣዮ ራእይ እተቐበሎ ምግላህ ካብ ኩላቶም ነቢያት ብሉይ ኪዳን ዝለዓለ ደረጃ ምዃኑ ኣብዚ ዘጸኣት ኣብዚ ብመጠኑ ተነጊሩና ኣሎ። ብፍላይ ግና ኣብ ዘኍልቍ ምዕራፍ 12 ማርያምን ኣሮንን ንሕና ነቢያት ንሱ ኸኣ ነቢ ካባና ብምንታይ ይበልጽ ኢሎም ኣብ ሓዎም ምስ ተላዕሉ እግዚኣብሔር ክዛረቦም ከሎ ካብ ደቂ ሰብ ነቢ ወይ ሓላም ሕልሚ እንተተንስአ ብሕልሚ ወይ ከኣ ብራእይ እየ ዝግለጸሉ፣ ምስ ባርያይ ሙሴ ግና ከምኡ ኣይኮነን። ኣፍ ንኣፍ እየ ዝዛረቦ ኢልዎ ኣሎ። ኣብኡ ኣብቲ ዘዳግም 34 ከኣ ገጽ ንገጽ ኢልዎ ኣሎ። ስለዚ እዚ ብምባሉ ኣብ ሙሉእ መጽሓፍ ቅዱስ ከይድና ክንሪኦ ከለና ነቢያት ብሉይ ኪዳን ዘምጽእዎ ዘበለ ኩሉ ትንቢታትን መልእኽታትን ብመስፈር እቲ ሙሴ ባርያ ኣምላኽ እተቐበሎ ምግላህ ተዓቂኑ እዩ ቅኑዕ ምዃኑን ዘይምዃኑን ዝምርመርን ዝፍለጥን ዝነበረ። ምስናይ እዚ ግና እቲ ሙሴ ዝረኣዮ ምስሊ እዩ። ኢልና ትማሊ ርኢናዮ ኣለና። ምናልባሽ እዚ ቃል ኣምላኽ ከምዚ ኢሉ እንተዘይዛረበና ነይሩ፣ ነዚ ሒዝናዮ ከለና ኣብ ወንጌል ዮሃንስ ምሳይ ከተውፅኡ እንተ ደኣ ክኢልኩም ምዕራፍ 1 ቁፅሪ 18። ሓደ እኳ ንኣምላኽ ዝረኣየ የልቦን ኢልና። ስለዚ ካብ ነቢያት ብሉይ ኪዳን ዋላ ሓደ እኳ ንኣምላኽ ዝረኣዮ የልቦን። እቶም ዝረኣይዎ መሲሉ ተነጊሩና ዘሎ ኣብቲ መጽሓፍ ቅዱስ ብምሉእ ራእይ እዮም ርእዮም፣ ንኣምላኽ ኣይረኣይዎን። ራእይ ክርእዩ ከለዉ ኸዓ ብዛዕባ ሙሴ ተነጊሩና ከም ዘሎ ምስሊ ኣምላኽ ዝርኢ ተባሂሉ ተነጊሩና ከም ዘሎ እቶም ተምሃሮ መጽሓፍ ቅዱስ ዝገልጽዎ ኣንትሮፖሞርፊዝም እዮም። ስለዚ ብኸምኡ ዓይነት መንገዲ እግዚኣብሔር ኣብቲ ደረጃኦም ወሪዱ ንሳቶም ክርድኦም ብዝኽእል ዓይነት መንገዲ እዩ ዝግለጸሎም ዝነበረ። እቲ ሪል ባህሪ ኣምላኽ እንታይነቱ ኣይረኣይዎን። ወይ ከዓ ከምቲ ቴዎፎኒ ተባሂሉ እግዚኣብሔር ክግለጽ ከሎ፣ ቴዎስ ኣምላኽ፣ ፎኖስ ምግላጽ ማለት ክኸውን ከሎ፣ ካብቲ ቃል ክልተ ቃላት ናይ ግሪክ ዝመጸ እዮም። እቶም ነቶም ኣብ ብሉይ ኪዳን ዝተገልጸሎም መንገድታት እቶም ተምሃሮ መጽሓፍ ቅዱስ ብኸምዚ እዮም ዝገልጽዎ። እግዚኣብሔር ኣዝዩ ዓቢ ስለ ዝኾነ ብቅድስንኡ ኣብ ዘይቅረብ ብርሃን እዩ ዝነብር። ኣብ ቀዳማይ ጢሞቴዎስ ምዕራፍ 6 ቁጽሪ 16፣ ንሱ በይኑ ዘይመውት፣ ኣብቲ ትግርኛና ዘይተርጎምዎ፣ ዘይመውት ዘለዎ፣ ንሱ በይኑ ዘይመውት፣ ሓደ ሰብ እኳ ከቶ ዘይረኣዮ፣ ክርእዮ እውን ዘይኽእል። ክሳዕ መዓስ? I don't know። ስለዚ እየ ትማሊ ሰማይ ምስ ከድና ኸ ክንርእዮ ዲና ወይስ ኣይንርእዮን ኢና ዝብል ጠልጠል ኣቢለ ዝገደፍክዎ። ሓደ ሰብ እኳ ከቶ ዘይረኣዮ፣ ክርእዮ እውን ዘይኽእል፣ ንኣምላኽ ክርኢ ዝኽእል ዓቕሚ፣ ተኽእሎ ኣብ ሰባት የልቦን እዩ ዝብለና ዘሎ እግዚኣብሔር ኣምላኽ መስገን። ደሓር ቀጺሉ ክነግረና ከሎ፣ ኣብ ዘይቅረብ ብርሃን ዝነብር ኢሉና ኣሎ። ኣብ ዘይቅረብ ብርሃን ዝነብር ክብለና ከሎ፣ ንሱ ብርሃን ምዃኑ ንፈልጥ ኢና። እቲ ዙርያኡ ንገዛእ ርእሱ ኣብ ዘይቅረብ ብርሃን ከም ዝነብር ከኣ ንፈልጥ ኢና። ቃል እግዚኣብሔር ኣምላኽ እዚ እዩ ዝነግረና። እግዚኣብሔር ኣምላኽ መስገን። ስለዚ እቲ ዕቤት እቲ ዝገልጽ ቅድስንኡ፣ እቲ ካባናን ካብቲ ዝፈጠሮ ፍጥረት ተፈለየ ምዃኑ፣ ትራንሰንደንት ምዃኑ፣ ሰፐሬት ምዃኑ፣ ካባና እተፈለየ ምዃኑ፣ ኣብዚ ምድሪ እዚ ብዘሎ ፍጥረት ብዝኾነ ይኹን ወይ ከኣ ኣብ ሰማይ ብዘሎ ፍጥረት ከነመሳስሎ ኣይንኽእልን ኢና። ነዚ ዝመስል ኣምላኽ ክንብሎ ኣይንኽእልን ኢና። ምስ መን ከተመሳስሉኒ ኢኹም? ይብለና ቃል እግዚኣብሔር። እግዚኣብሔር ኣምላኽ መስገን። ስለዚ እዚ ቅድስንኡ እዚ ኣብ ተወሰነ ክፍልታት ጽሑፋት ንረኽቦ ኢና። እዚ ኣምር ናይዚ ቅድስንኡ እዚ ዘጸኣት ምዕራፍ 15 ቁጽሪ 11። ኣብ ዘጸኣት ምዕራፍ 15 ቁጽሪ 11፣ ወእግዚኣብሔር ኣብ መንጎ ኣማልኽቲ ከማኻ ዝበለ መን እዩ? ብምስጋና እተፈራህካ ገባር ተኣምራት፣ ብቕድስናኸ ከማኻ ዝኸበረ መን እዩ? ኢሉ እግዚኣብሔር ምኽባሩስ ብቕድስና ይብለና ኣሎ። እቲ ደረጃ ክብሩ ብቕድስና እዩ። ቃል እግዚኣብሔር ኣብዚ ክነግረና ከሎ ነጊሩና ኣሎ። ከተመስግኖ ከለኻስ ብምስጋናስ ይፍራህ እዩ ኢሉና። ንእግዚኣብሔር ብቅድስንኡ ከተመስግኖ ከለኻ፣ ዕብየቱ እናተፈለጠካ ከተመስግኖ ከለኻ፣ ኣብቲ ኣጸድ ክትዘልል ትኽእል ኢኻ። ኣብቲ ቅዱሳን ክትዘልል እልል ክትብል ትኽእል ኢኻ። ኣብቲ ቅድስተ ቅዱሳን ምስ በጻሕኻ ብግንባርካ ኢኻ ትወድቕ። እቲ ውሽጥኻ እዩ ከምዚ መስዋእቲ መስተ ኮይኑ ኣብ ቅድሚ ዝፈስስ። ንእግዚኣብሔር ብመንፈስ ኢና ንሰግደሉ ኢሉ ቃል እግዚኣብሔር ኣምላኽ እዩ ዝነግረና። ጳውሎስ ከኣ እቲ ብመንፈሰይ ዘገልግሎ ኢሉና ኣሎ። እቲ ውሽጢ ሰብና እዩ ኣብ ቅድሚኡ ከምዚ ዝፈሰሰ መስዋእቲ መስተ ዝኸውን ፍስስ ኢና ንብል። ውሕጥ እዩ ዘብለና። ከም ዝሞትና ኢና ንኸውን። ክንትንስእ እንተደለና ክንትንስእ ዘይንኽእል ኢና ንኸውን። ፍርሃት እዩ ዝሕዘና። ናይ ኣኽብሮት ፍርሃት ይሕዘና እዩ። ሪሊ ራዕዱ ኸዓ ይሕዘና እዩ። ሙሴ ርዕድን ኣንቀጥቅጥን ኣንበድብድን ኣለኹ ኢሉ። ኣብቲ ውሽጡ ናይ ኣኽብሮት ፍርሃት ስለ ዘለዎ ጥራሕ ኣይኮነን። እቲ ዝተገልጸ ክብርስ እቲ ስግኡ ክጸሮ ዘይኽእል እዩ ኮይንዎ። እግዚኣብሔር ብቅድስና ኣዝዩ ዓብዪ ስለ ዝኾነ እግዚኣብሔር ኣምላኽ ይመስገን። ኣብ ቅድሚኡ ክንቀርብ ከለና ዝስምዓና ስምዒታት ኣሎ። ኣብዚ ኢሳይያስ 57 ቁጽሪ 15 ከይድና ክንርኢ ንኽእል ኢና። ኣብዚ ዘለናዮ ኢሳይያስ ከኣ ክንርኢ ንኽእል ኢና። ምዕራፍ 6 ቁጽሪ 5። ሽዑ ድማ ከናፍረይ ዝርኹስ ሰብ እየ፣ ኣብ ማእከል እቲ ከናፍሩ ዝርኹስ ሰብ፣ ዝርኹስ ህዝቢ ከኣ እነብር ኣለኹ እሞ፣ ወይለይ፣ ወይለይ ማለት ወዮለይ ማለት እዩ። መልቀስ ንዓይ። እቲ ኣብ ውሽጡ ዝተሰምዐ ፍርሃት፣ እቲ ክብሪ እግዚኣብሔር ምስ ረኣየ፣ ስቲል ነቢ ኢሳይያስ ብራእይ ርእይዎ። ምስናይ እዚ ግና ምስ ረኣዮ፣ ኣብ ውሽጡ ዝኾነ ይኹን ዓቕሚ ኣይተረፎን። ወይለይ ምስ በለ፣ ብድሕሪኡ ክነግረና ከሎ፣ ጠፋእኩ ኢሉና። እታ ጠፋእኩ ትብል እታ ቃል ትግርኛና ሕጂ ትርጉማ ተቐይራ እያ። በቲ ናይ ቀደም ጠፋእኩ ማለት በስበስኩ ማለት እዩ። ጥፍኣት ኣይርእን እዩ ክብለና ከሎ፣ ምብስባስ ኣይርእን እዩ ማለት እዩ። ስለዚ እዚ ኣካላተይ ሲ በስቢሱ ካባይ ተፈላልዩ ፋሕፋሕ ኢሉ ተባታቲኑ ክኸይድ እየ እምበር፣ ተላጊቡ ከም ብሓድሽ ሰብ ኮይነ ኣቕሓ ኮይነ ናብ ቤተይ ኣይክምለስን እየ። ወይለይ! ጠፋእኩ። ከምዚ ዓይነት ስምዒት እዩ ዘሕድረልካ እቲ ቅድስንኡ። እግዚኣብሔር ኣምላኽ ይመስገን። እግዚኣብሔር በዚ ቅድስንኡ እዚ ክግለጽ ከሎ ካባና እተፈለየ ስለ ዝኾነ፣ እታ እተገልጸላ ቦታ ኸኣ ንዑ እተፈለየት ትኸውን እያ። ሓደ ዓይነት ሪል ስቴት ክነሱሲ፣ ኣባጊዕ ዝወፍርኦ፣ እንስሳታት ዝረግጽኦ፣ ሰባት ከኣ ዝረግጽዎ ዝነበሩ፣ እቲ ትራንሰንደንት ዝኾነ እግዚኣብሔር ብቅድስና ዕዙዝ ዝኾነ ምስ ተገልጸሉ፣ እዛ ቦታ እዚኣ ቅድስቲ እያ ይብል። ስለዚ ኣብ ዘጸኣት ምዕራፍ 3 ቁጽሪ 2 ክሳዕ 22 ዘሎ ኸይድና ክንሪኦ ንኽእል ኢና። ንሙሴ ኣብኡ ምስ ተገልጸሉ፣ እዛ ቆይምካላ ዘለኻ ስፍራ ቅድስቲ እያ እሞ፣ ሳእንኻ ኣውጽኣዮ ኢልዎ። እንታይ ኮይና እያ ተቐዲሳ? እቲ ቅዱስ ስለ ዝተገልጸላ። ንምድሪ እስራኤል ቅድስቲ ምድሪ ንብላ፣ ያህወ ስለ እተገልጸላ እያ። እቲ ኣብኡ ዘሎ ኬሚካላት ወይ ከዓ እቲ ኣብኡ ዘሎ ናይ ኬሚስትሪ ዝኾነ ይኹን ነቲ ሓመድ ኣብኡ ዘሎ ካብቲ ኣብ ኤርትራ ዘሎ ዝተፈለየ ስለ ዝኾነ ኣይኮነን። ያህዌ ስለ ዝተገልጸሉ፣ ክግለጸሉ ኸዓ ስለ ዝሓረዮ፣ ስለ ዝመረጸ፣ ስለ ዝወሰነ ቅድስቲ ምድሪ ተባሂላ ትጽዋዕ። ኣምላኽ ሓደ እዩ። ሕጂ ኣብ ዘለናዮ ግዜ እዚ ህዝቢ ድንግርግር እንዲልዎ ዘሎ መጽሓፍ ቅዱስ ኣምላኽ እስራኤል ስለ ዝበለ፣ ኣምላኽ ኢትዮጵያ ይብሉ፣ ኣምላኽ ኤርትራ ኸዓ ይብሉ። ሕጂ ሓደ ኣምላኽ እዩ። ኣምላኽ ከምዚ ክበሃል ከሎ ርእሱ ዝኸኣለ ካልእ ሓሳብ ኣሎ። ነፍሲ ወከፍ ሃገር ነናታ ኣምላኽ ኣለዋ ክበሃል ከሎ እዩ። ብብዙሓት ኣማልኽቲ ክእመን ከሎ ኣምላኽ እስራኤል ምስ ኣምላኽ ፍልስጤማውያን ተዋጊኡ ስዒሩ ክበሃል ከሎ እዩ ከምዚ ዓይነት ዝዝረብ። ሓደ እዩ ኣምላኽ፣ ክግለጸሉ ዝፈተወ ቦታ ኸዓ ምስ ተገልጸሉ ንእግዚኣብሔር ተቐደሰ እዩ ንብሎ። ሕጂ እዚኣ ቦታ እዚኣ ገዚእኹም ኣለኹም። ንእግዚኣብሔር ሓንሳእ ምስ ሃብኩምዋ ናይ ገንዘብ መእተዊ ምንጪ ክትገብርዋ ስለ ዝደለኹምሲ፣ it's okay፣ ቦታ እንድዩ፣ ሪል ስቴት እንድዩ፣ ዋላ ሓንቲ ብድሕሬና ጓይላ ተገበረሉ እውን፣ ዋላ መስተ ተሰተይሉ እውን፣ ሓንቲ ኣለዎ ክትብሉ ትኽእሉ ኢኹም። ወይ ከዓ እቲ ናይ ሚድያ ከተመሓላልፍሉ ዝሓሰብኩሞ፣ ዝመደብኩሞ ሓንሳእ ንኣምላኽ ምስ ወፈኹሞ፣ ንሕና ንገዛእ ርእስና ተኻሪናዮ ስለ ዝኾንና፣ ዝኾነ ይኹን ዓለማውያን እውን ብኸምኡ መልእኽቶም ተመሓላለፉ፣ ዋላ ሓንቲ ፍልልይ የብሉን ክትብሉ ትኽእሉ ኢኹም። ሪሊ እቲ ቅድስና ኣምላኽ ክርዳእና ከሎ፣ ንኣምላኽ ምስ ሃብናዮ፣ ንሱ ካብኡ ምስ ተገልጸ፣ ብድሕሪኡ ናቱ እዩ ዝኸውን። እግዚኣብሔር ኣምላኽ ይመስገን። ኣብ ዘጸኣት ምዕራፍ 19 ነዊሕ ስለ ዝኾነ ንዕኡ ከይዳ ከንብቦኒ። ቁጽሪ 1 ክሳዕ 25 ዘሎ ከይድና ክንሪኦ ንኽእል ኢና። ኣብቲ ከረን ሲና ንሙሴ ክግለጸሉ ከሎ፣ ቅድም ቀዳድም ሰለስተ መዓልቲ ክዳውንትኹም ሕጸቡ፣ ተዳለዉ ኢልዎም። ድሕሪ ሰለስተ መዓልቲ እግዚኣብሔር ኣብዚ ክግለጽ እሞ ተዳለዉ ኢልዎም። ንኣምላኽ ክትሰግደሉ ክትመጽእ ከለኻ ካዥዋል ኣይትመጽእን ኢኻ። You prepare yourself። ምስቲ ቅዱስ ኣምላኽ ክትራኸብ ኢኻ ትመጽእ። ንዕኡ ክትሰግደሉ ኢልካ ኢኻ ትመጽእ። ብድሕሪኡ ክነግሮም ከሎ፣ ሓጹር ግበሩሉ ኢልዎም። ነቲ ሓጹር ዝሰገረ ብመንትግ ብእምኒ ይቀተል ኢልዎም። ስለምንታይ? እታ ጎቦ፣ እታ ከረን እቲኣሲ ኩሉ ሳዕ ከረን ከምኡ እያ ነይራ። እንስሳታት ይድይብዋ እዮም ነይሮም። ያህዌ ኣብኣ ምስ ተገልጸ እዚ እንታይ እዩ ዝነግረና? እቲ ቅዱስ እዩ ክንብል ከለና ካባና እተፈለየ እዩ። ካብኡ ዝተላዕለ ኸዓ እቲ ዝተገልጸሉ ቦታ እውን ዝተፈለየ ይኸውን። ንዕኡ ክገልጾ ከሎ እቲ ጸሓፊ መልእኽቲ ዕብራውያን ኣብ ዕብራውያን ምዕራፍ 12 ከምዚ ዝስዕብ ገይሩ ገሊጽዎ እንሆ። ዕብራውያን ምዕራፍ 12 ካብ ቁጽሪ 18፣ ንስኻትኩምሲ ናብቲ ብኢድ ዝትንከን ብሓዊ ዝነድድን ከረን፣ ናብ ጣቓን ጸልማትን ህርህርን፣ ናብ ቃና መለኸትን፣ ናብቲ እቶም ነቲ ቃል ዝሰምዑ ወሲኾም ኸይዛረቦም ዝለመኑሉ ድምፂ ቃልን ኣይበጻሕኩምን። ንሳቶም ኢሉ ይብለና ኣሎ ቃል እግዚኣብሔር ኣምላኽ፣ እንስሳ እኳ ነቲ ኸረን እንተተንከዮስ ብዳርባ እምኒ ይሙት ዝብል ትእዛዝ ክጸርዎ ኣይተኻእሎምን። ሙሴ እኳ እፈርህን እምብድበድን ኣለኹ ክሳዕ ዝብል፣ እቲ ትርኢት ክሳዕ ክንድዚ ዘፍርህ ነበረ ይብለና ቃል እግዚኣብሔር። እቲ ናብኡ ክኣቱ ዕድል ዝተዋህቦ፣ ንበይኑ ናብኡ ክድይብ ዕድል ዝተዋህቦ ሙሴ ናይ ኣምላኽ ሰብ፣ እፈርህ ኣለኹ፣ እምበድበድ ከኣ ኣለኹ በለ። እቲ ኣብኡ ዝተገልጸ እሞ ኸዓ ብምልኣት ኣይኮነን። እቲ ኣብኡ ዝተገልጸ ክሳዕ ክንድዚ ዘፍርህ ነበረ ይብለና ቃል እግዚኣብሔር። እግዚኣብሔር ኣምላኽ ይመስገን። እግዚኣብሔር ብኸምዚ ዓይነት መንገዲ ክግለጽ ከሎ፣ ደሓር ኣበይ ንረኽቦ ኢና ማለት እዩ? ኣብቲ መራኸቢ ድንኳን። ካብቲ መራኸቢ ድንኳን ከዓ ሰለስተ ክፍሊ ከም ዘለዎ ንፈልጥ ኢና። ኣጸድ ዝበሃል ኣሎ፣ ቅዱሳን ዝበሃል ኣሎ፣ ቅድስተ ቅዱሳን ዝበሃል ኣሎ። ብፍላይ ከዓ ኣብቲ ቅድስተ ቅዱሳን ኣብ ዓመት ሓደ ግዜ ጥራሕ እቲ ሊቀ ካህን ዝኣቱ። ናብኡ ክኣቱ ከሎ ከዓ ከይትሞቱስ፣ ከይትሞቱስ ዝብል መምርሒ ተዋሂብዎም ኣሎ። ዘለዋውያን 16። ኣብ ዓመት ሓደ በታ መዓልቲ ዕርቂ እዩ ናብኣ ዝኣቱ እቲ ሊቀ ካህን። ናብኣ ክኣቱ ከሎ ከዓ ህይወት ኣብ ክንድኦም ዝሓልፍ እንስሳ ሰዊኦም፣ ምናልባሽ ነቲ ኣብ ልዕሊ እቲ መኽደን መተዓረቂ ዘሎ ክብሪ ያህዌ፣ ነቲ ሸኸና ኢሎም ዝጽውዕዎ፣ እስራኤላውያን ሰኸን ንብል ኢና፣ ሳክና ንብል ኢና ኣብ ትግረ፣ ሓደረ ክንብል፣ እቲ ክብሪ ያህዌ ኣብ ልዕሊ እቲ መኽደን መተዓረቂ ምስ ሓደረ፣ ካብኡ ከም ዝበርቂ ዓይነት ኮይኑ መጺኡ ይወቕዖም እሞ ክሞቱ ስለ ዝኽእሉ፣ ንዕኡ ከይትርእዮሲ ነቲ ዕጣን ዕብ ኣቢሉ ከም ደበና ገይሩ ቀስ ኢሉ እቲ ኣብ ክንድኡ ዝፈሰሰ ደም ቅድም ይነጽግ ኣብ ክንድኡን፣ ደሓር እቲ ቁጥዓ ኣምላኽ ኣብ ክንድኡ ካልእ መስዋእቲ ከም ዝሓለፈ ምስ ረኣየ ንዕኡ ርእዩ ነቲ ሊቀ ካህን ኣገልግሎቱ ከቕርብ ይቕበሎ ነበረ። ኣምላኽ ከይተቐዝፈ ኣገልግሎቱ ፈጺሙ ይወጽእ ነበረ። እታ ቅድስተ ቅዱሳን ቅድስቲ እተባህለትሉ ምኽንያት፣ ቅድስተ ቅዱሳን እተባህለትሉ ምኽንያት፣ ክጓዓዙ ከለዉ ኣብቲ ዝኸድዎ እዮም ነታ መራኸቢ ድንኳን ዝተኽልዋ። ካብቲ ሰፈር እስራኤላውያን ዝቕመጥዎ ብምሉእ እተፈለየት ኣይኮነትን። ያህዌ ብኣ ስለ ዝሓደረ፣ ኣብኣ ስለ እተገልጸ፣ እቲ ቅዱስ እግዚኣብሔር ኣብኣ ስለ እተገልጸ ቅድስቲ ትበሃል። እግዚኣብሔር ኣምላኽ ይመስገን። ደሓር ሰሎሞን ነታ መራኸቢ ድንኳን ቤተ መቕደስ ገይሩ ምስ ሰርሓ እውን ኣብ ቀዳማይ ነገስት ምዕራፍ 6 ቁጽሪ 16 ተነጊሩና ኣሎ ቃል እግዚኣብሔር። እግዚኣብሔር ኣምላኽ ይመስገን። ልክዕ ቅድም መራኸቢ ድንኳን ጸኒሑ፣ ዳሕራይ ግና ቤተ መቕደስ ኮይኑ፣ እታ ቅድስተ ቅዱሳን ግና እቲ ስታተሳ ከምኡ ኮይኑ እዩ ብቐጻሊ ዝነብር። እግዚኣብሔር ኣምላኽ ይመስገን። ስለዚ ኸዓ የሱስ ክርስቶስ ኣብ መስቀል ተሰቒሉ ምስ ሞተ፣ ኣብቲ ትግርኛና ትንፋስ ወጸት ኢሉና ኣሎ። ኣብ ማቴዎስ 27 ምስ ወጸት ብድሕሪኡ ኣኻውሕ ተሰንጠቐ ይብለና። መጋረጃ ቤተ መቕደስ ካብ ላዕሊ ንታሕቲ ኣብ ክልተ ተተርተረ ኢሉና ቃል እግዚኣብሔር። ብድሕሪኡ ኣኻውሕ ከም እተቐደ፣ ከም ተሰንጠቐ፣ መቓብራት ከም ተኸፍቱ ነጊሩና ኣሎ። ካብኡ ንደሓር ናብ ቅድሚ ኣምላኽ ክንኣቱ፣ ናብቲ ሰማያዊ ቤተ መቕደስ ክንኣቱ እቲ ደገ ተኸፊትልና ኣሎ። ስቲል ክንኣቱ ከለና፣ ዕብራውያን 19፣ ተመሊሰ ደሓር ናብዚ ክመጽእ እየ። ኣብ ዕብራውያን 19፣ ይቕሬታ፣ ምዕራፍ 10 ቁጽሪ 19። ከምዚ ኢሉና እንሆ፣ ስለዚ ኣሕዋተየ፣ በቲ መጋረጃ፣ ማለት ብስጋኡ ዝቐደሰልና ሓድሽን ህያውን መገዲ ብደም የሱስ ናብ መቕደስ ንምእታው ትብዓት ካብ ዝህልወና፣ ኣብ ቤት ኣምላኽ እውን ዓብዪ ካህን ካብ ዝህልወና፣ ልብና ካብ ክፉእ ሕልና ተነጺጉ፣ ስጋና እውን ብጽሩይ ማይ ተሓጺቡ፣ ምሉእ ብተረዳእናያ እምነት ብቕኑዕ ልቢ ንቕረብ። ምስናይ እዚ ካዥዋል ኣይንመጽእን ኢና። እቲ ደገ ተኸፊቱልና እዩ። ብደም የሱስ ክርስቶስ ናብ ኣምላኽ ክንቀርብ እቲ ደገ፣ እቲ መእተዊ ተኸፊቱልና እዩ ክንብለና ከሎ፣ ከምቲ ዘለናዮ ኮይንና ኣይንመጽእን ኢና። ልብና ካብ ክፉእ ሕልና ተነጺጉ ክብለና ከሎ፣ ኣብቲ ሕልናናስ ሕርኽርኽ ዝብለና፣ ዝኸሰና ዘይብልና ኮይና። ሕጂ ሓደ ሓውና የገልግል እሞ፣ ከገልግል ከሎ ምሳና ስብከት ምስ ተዋሃቦ፣ እታ ድሩኣ ምሸት እዮም ምስ ሰበይቱ ዝቋየቑ። ደሓር ፓስተር ኣይሰብኽን የብለኒ ማለት እዩ። እሞ ክሳዕ መዓስ ደኣ የዐሪኻያ፣ ይቕረ ተባሂልካ፣ ብብርክኻ ወዲቕካ ድዩ ሕድገት ረኺብካ ብኣምላኽ፣ በቲ ዝተጓነጽካዮ ሰብ ከኣ ምሕረት ተቐቢልካ ኢና ንመጽእ እምበር ፍጹማን ኣይኮንናን። ስለዚ በዚ እንተ ደኣ ኮይኑ፣ we will never be able to minister። ስለዚ ኩሉ ሳዕ ግና ክንመጽእ ከለና፣ እቲ ሕልናና እናነገረና ከሎሲ ብድፍረት ኣይንመጽእን ኢና። ንሱ እንተ ደኣ ጌርና፣ ሓጢኣት ድፍረት ኢና ንለማመድ ዘለና። እናትረርና ክንከይድ ኢና፣ እናትረርና ክንከይድ ኢና፣ እናትረርና ክንከይድ ኢና። እንታይ ከም ዝኸውን መወዳእታና እንድዒ። ስለዚ እቲ ደገ ተኸፊቱልና እዩ ማለት እግዚኣብሔር ቅዱስ ምዃኑስ ተቐይሩ እዩ ማለት ኣይኮነን። እቲ ብቕድስናኡ ክቐጽዓና ዝኽእል ዝነበረ፣ ሕጂ ግና ብሞት ወዱ ስለ ዝዓገበ፣ ብፍርዲ ወዱ ስለ ዝዓገበ፣ እቲ ቅድስና ኣምላኽ ቃል ኣብቲ ሓድሽ ኪዳን ቃል ናይ ግሪክ ኣላ፣ ሂላስቶሪዮን ዝብላ ኣብቲ ቃል ናይ እንግሊሽ ኣላ። ከይድና ክንሪኦ ከለና ፕሮፒሸሽን ዝብላ ዕግበት ይብልዋ እዮም። ሕጽር ብዝበለ ክገልጽዋ ከሎ ሳቲስፋክሽን ይብልዋ እዮም። እግዚኣብሔር ብወዱ ስለ ዝዓገበ ይቕበለና እዩ። ምስናይ እዚ ግና እቲ ብወዱ ዝዓገቦ ዕግበትሲ ወዲቕና፣ ተናዚዝና፣ ሕድገት ሓጢኣት ረኺብና፣ ምስ ሰብ ተጋራጭና እንተኾይንና፣ ተዓሪቕና፣ ሰላም ገርና ክንመጽእ ማለት እምበር፣ ከምቲ ዘለናዮ ናብ ቅድሚ ኣምላኽ ክንመጽእ ማለት ኣይኮነን። ነቲ ድኻምና ሕድገት ሓጢኣት ንረክብ። ሕድገት ሓጢኣት እንረክብ ግና ምስ እንናዘዝ ጥራይ እዩ። ብዛዕባ እቲ እንፈልጦ ክንናዘዞ ንግደድ ኢና። ኣብቲ ሕልናና ዝፍለጠና። ብዛዕባ እቲ ዘይንፈልጦ ግና ኣምላኽ ባዕሉ ይቕረ ይብለልና እዩ። ኣብ ቀዳማይ መልእኽቲ ዮሃንስ፣ ደሓር ተመሊሰ ናብዚ ክመጽእ። ቀዳማይ መልእኽቲ ዮሃንስ ምዕራፍ 1 ቁጽሪ 6፣ ምስኡ ሕብረት ኣሎና ኢልናስ ኣብ ጸልማት እንተተመላለስና ንሕሱ፣ ሓቂ እውን ኣይንገብርን ኢና ዘለና። ኣብ ጸልማት እናተመላለስና ከለና፣ we know it። ኣምላኽ ብርሃን ከም ዝኾነ፣ ናብ ዘይቅረብ ብርሃን ከኣ ይነብር ከም ዘሎ እናፈለጥና ከለና፣ ጸልማትን ብርሃንን ብሓንሳእ ተጋጢሞም ሰሚሮም ክነብሩ ከም ዘይክእሉ እናፈለጥና ከለና፣ ኣብ ጸልማት እናተመላለስና ከለናስ ምስ ኣምላኽ ሕብረት ኣሎና እንተበልና፣ ንሕሱ ኢና ዘሎና ኢልና። ሓቂ እውን ኣይንገብርን። ኣብ ወንጌል ዮሃንስ ምዕራፍ 3 ቁጽሪ 21 ከይድኩም ረኣይዎ። ከምቲ ሓቂ ምግባር ማለት ከም ብሓድሽ ምስ ተወለድካ፣ ህይወትካ ውሽጢ ኣምላኽ ምስ ኣተወት፣ ኣብ ውሽጢ ኣምላኽ ኮንካ፣ ኣምላኽ ባዕሉ በዝን በትን ከቢቡካ፣ እናደረኸካን እናቐለሰካን፣ ናብዝን ናብትን እናቕንዓካን እናመርሓካን ትገብሮ ግብሪ። ቅድም ኣብ ውሽጢ ኣምላኽ ብምዃንካ፣ ብድሕሪኡ ኸኣ ብመሪሕነትን ድርኺትን ኣምላኽ ኮንካ ትገብሮ። ንዒ ሓቂ ምግባር ኢሉ ጸዊዕዎ ዘሎ። ስለዚ እዚ ክንገብር ከለናስ እቲ ዝደሓነ ከም ብሓድሽ ዝተወልደ ኣብ ውሽጢ ክርስቶስ የሱስ ዝተሰወረ እንታይነትና ብኡ ኮንና ንነብር ዘለና ይብለና። ክቕጽል እየ። ደሓር ከምዚ ኢሉና እንሆ፣ ከምቲ ንሱ ኣብ ብርሃን ዘሎ ኣብ ብርሃን እንተተመላለስና ግና ንሓድሕድና ሕብረት ኣሎና። ደም የሱስ ክርስቶስ ወዱ እውን ካብ ኩሉ ሓጢኣት የንጽሃና እዩ። ሓጢኣት የብልናን እንተበልና ንርእስና ንጥብራ ኣሎና፣ እታ ሓቂ እውን ኣባና የላን። ሓጢኣትና እንተተናዘዝና ንሓጢኣትና ይቕረ ክብለልና፣ እታ ንሓጢኣትና ይቕረ ክብለልና ትብል ዘላ ረኣይዋ ኢኹም። እታ ና ትብል ዘላ ወና ናይ ክንዲ ስም ኣብቲ ሓድሽ ኪዳን ግሪኽ የላን። ኣብ ክንድኡ ብቕድሚት ወሳናይ ደፈነት ኣርቲክል እያ ዘላታ። ስለዚ ሓጢኣትና እንተተናዘዝና ነቲ ሓጢኣት ይቕረ ክብለልና፣ ነቲ እተናዘዝናዮ ሓጢኣት ማለት እዩ። ካብ ኩሉ ዓመፃ እውን ከንጽሃና እሙንን ጻድቕን እዩ። ብዛዕባ እቲ ዝፍለጠና ተሓተትቲ ኢና። ብዛዕባ እቲ ዘይፍለጠና እግዚኣብሔር ኩሉ ሰዓት ትሕቲ ሻወር ከም ዘለና ይሓጽበና እዩ። ሕልናና ዝፍለጠና፣ ኣብቲ ልብና ዝፍለጠና፣ ኮንሸስ ዝኾንናዮ ግና ተሓተትቲ ይገብረና እዩ። እግዚኣብሔር ክንናዘዞ፣ ምሕድገት ሓጢኣት ክንቅበል ይደልየና እዩ። ንሕና ክሳዕ ዘይተናዘዝናዮ ኸ ኣይሓድገናን እዩ። ምናልባሽ ዘይተፈለጠና ከም ዘሎ እንተ ደኣ ኮይኑ ግና፣ ነቲ ዝተናዘዝናዮ ሓጢኣትና ይቕረ ይብለልና እዩ ምስ በለስ፣ ካልእ ዓመፅ ኣሎ ተኾይኑ ኸዓ ዘይተናዘዝናዮ ስለ ዘይተፈለጠና ካብ ኩሉ ዓመፃ የንጽሃና እዩ ኢሉና ቃል እግዚኣብሔር። እግዚኣብሔር ኣምላኽ ይመስገን። ስለዚ እቲ ቃል ኣምላኽ ክነግረና ከሎ ናብቲ ዕብራውያን ሕልናና ካብ ክፉእ ልቢ፣ ካብ እቲ ልብና ካብ ክፉእ ሕልና ነጺህና ኢና ንቐርብ። ምሉእ ብተረዳእናዮ እምነት ከኣ ንቐርብ። ብምሉእ ልብና ንቐርብ። ናብቲ ቅድስተ ቅዱሳን ንኣቱ። እግዚኣብሔር ኣምላኽ ይመስገን። ስለዚ ናብቲ ብሉይ ኪዳን ምልስ ኢልና ንእሽተይ ክንርኢ ይደሊ። ደቂ ኣሮን ክልተ መንእሰያት ይኾኑ እዮም። ምናልባሽ ክንደይ ከም ዝኸውን ዕድሚኦም እንድዒ፣ መንእሰያት ክኾኑ ከለዉ ከዓ ኩሉ ግዜ ኤክስፐሪመንት ክገብሩ እዮም ዝደልዩ። እቶም ቅድሚኦም ዝነበሩ ዘይፈተንዎ ክፍትኑ እዮም ዝደልዩ። እሞ እግዚኣብሔር ተዛሪብዎም፣ መምርሒ እውን ሂብዎም፣ ነጊርዎም ክነሱ፣ ኣብ ዘለዋውያን ምዕራፍ 10 ንኺድ ንርኣዮ። ዘለዋውያን ምዕራፍ 10 ቁጽሪ 1፣ ናዳብን ኣቢሁን ደቂ ኣሮን ጸጽንሃሆም ሓዙ፣ ሓዊ ድማ ገበሩሉ፣ ኣብ ልዕሊኡ ኸኣ ዕጣን ኣንበሩሉ። ንሱ ዘይኣዘዞም ጋሻ ሓዊ ድማ ናብ እግዚኣብሔር ኣቕረቡ ይብለና። እታ ጋሻ ሓዊ እንታይ እያ ንዝብል ክሳዕ ሕጂ እቶም ተምሃሮ መጽሓፍ ቅዱስ ብዙሕ ይዘራረቡላ እዮም። ሕጂ ኣብኡ ይክኣቱን እየ፣ ግን ኣምላኽ ዘይኣዘዞም ጋሻ ሓዊ ሒዞም ናብ ቅድሚ እግዚኣብሔር ኣምላኽ ቀረቡ። ደሓር ካብቲ ቁጽሪ 2፣ ሓዊ ካብ እግዚኣብሔር ወፂኡ፣ ካብ እግዚኣብሔር ክብል ከሎ ካብ ልዕሊ እቲ ታቦት ማለት እዩ፣ ካብቲ መኽደን መተዓረቂ ማለት እዩ፣ ካብቲ መንበር ምሕረት ማለት እዩ፣ ካብቲ ኪሩቤል ብወርቂ ዝተሰርሑ በዚን በዝን ገጽ ንገጽ እናተረኣዩ ኣብቲ መንጎኦም ሓዲሩ ዝነበረ ሸኸና ያህዌ ማለት እዩ። ከምዚ ዝኸይድ ዓይነት በርቂ ኮይኑ ሓዊ ካብኡ ተበጊሱ መፂኡ፣ ገና ኣብቲ ቅድስተ ቅዱሳን ኣትዮም እናዓጠኑ ከለዉ ሓዊ ከም ዝወቕዖም እሞ ሞቱ ይብለና። እግዚኣብሔር ብቅዱስንኡ ዋጋ ዕዳጋ ኣይገብርን እዩ። He doesn't. ብድሕሪ እቲ ቃል ኣምላኽ ክነግረና ከሎ ከምዚ ኢሉና ኣሎ። ሽዑ ሙሴ ንኣሮን፣ ኣብታ ልዕሊኣ ዘላ ቅድም ከንብባ፣ ኣብ ቅድሚ እግዚኣብሔር ድማ ሞቱ። ሽዑ ሙሴ ንኣሮን፣ በቶም ዝቐርቡኒ ክቕደስ እየ፣ ኣብ ቅድሚ ኩሉ ህዝቢ ኸኣ ክኸብር እየ ኢሉ እግዚኣብሔር እተዛረቦ እዚ እዩ። ኣነ ቅዱስ እየ፣ በቶም ዝቐርቡኒ ኸዓ ቅድስናይ ክገልጽ እየ ዝበሎ እዚ እዩ። ሙሴ ክልተ ተኸናኺኑ ዘዕበዮም ደቁ ክትክእዎ ካህናት ክኾኑ ብኣምላኽ እተሓረዩ ደቁ እዮም ብሓንሳእ ሞይቶም። ድሓር እቲ ቃል ኣምላኽ ክነግረና ከሎ ቀጺሉ፣ ሙሴ ድማ ንሚሻኤልን ንኣልሳፋትን ደቂ ኡዚኤል ሓው ኣቦ ኣሮን ጸዊዑ፣ ቅረቡ እሞ ንኣሕዋትኩም ካብ መቕደስ ንወጻኢ ሰፈር ውሰድዎም። ሕጂ ኣርሕቕ ኣቢለ ይከይድኒ። በረኸት ኣምላኽ ብመጠን ናብ ቅድሚ ኣምላኽ ዝቐረብካዮ እዩ ዝዕቀን። መርገም ኣምላኽ ከኣ ብመጠን ካብ ገጽ ኣምላኽ ዝናርሓቕካ ብዝኸድካዮ መጠን እዩ እናገደደ፣ እናገደደ ዝኸይድ። መርገም ሰባት ስለ ዝረገሙኻ ወይ ከኣ ዝኾነ ይኹን ቃል ሕሰም ስለ ዝተዛረቡኻ ኣይኮነን ዝኸውን። ካብ ገጽ ኣምላኽ ብዝረሓቕካ መጠን፣ ካብ ህልውና ኣምላኽ ብዝረሓቕካ መጠን፣ በረኸትካ እናጎደለ፣ እናተቐንጠጠ፣ እናተቐንጠጠ እዩ ዝኸይድ። ካብ ሰፈር ወጻኢ ቅበርዎም ክብሎ ከሎ፣ ከምቶም ኣህዛብ ዘይ እስራኤላውያን ምስ ኣምላኽ ኪዳን ዘይብሎም ቆጺርኩም ቅበርዎም እዩ ዝብሎም ዘሎ። ልክዕ ከምቲ ስኬፕጎት ካብቲ ሰፈር ወጻኢ ክኸይድ ዝተባህለ ከምኡ እዩ ዝብሎም ዘሎ። እቶም ካልኦት እስራኤላውያን ኣብ ውሽጢ እቲ ሰፈር እዮም ዝቕበሩ። ረኣይዎ፣ እግዚኣብሔር ቅዱስ እዩ ክንብል ከለና፣ በቲ መገዱ ናብ ቅድሚኡ ብዝቐረብና መጠን በረኸትና እናበዝሐ ይኸይድ። ምብራኽ ማለት በቲ ኣብ ዕብራይስጥ ዘሎ፣ ኢንኤብል፣ ኢምፓወር ይገብረካ። ሓደ ነገር ክትገብርሲ ከዓሊ ይገብረካ። እቲ ዓቕምታትካ፣ እቲ ተኽእሎታትካ ኩሉ ክገብሮ ዝኽእል ዘበለ ብምልኣት ክገብር ዝኽእል ይገብረካ። እቲ መርገምካ ሊሚት ይገብረካ፣ ድምንሽ ይገብሮ ንዓቕምታትካ። እናሰራሕኻ ከለኻ እታ ምድሪ ተረግመት ክብለና ከለስ ፍረ ክትህብ ዝኽእል ሓይሊ ዘይብላ ክትከውን እያ እዩ ዝብለና። ይጽዕሩ፣ ይሓርሱ፣ ይኹስኩስዎ፣ ይጽህዩ፣ እታ ምድሪ ግና ፍረ ኣይትህብን። ብመጠን ናብ ቅድሚ ያህዌ ዝቐረብናዮ ንባረኽ፣ ብመጠን ዝረሓቕናዮ ቀባሕባሓ ንኸውን። ሃዳሚ፣ ብዝኾድናዮ ኩሉ ቅሳነት ዘይብልና ፈራሃት፣ እንታይ ከም ዝጎብጠና፣ እንታይ ከም ዝመጸና፣ እንታይ ከም ዝሕዘና ዘይንፈልጥ፣ ውሕስነት ዘይብሉ ናብራ ንነብር ዓይነት ኢና ንኸውን። ፉጅቲቭ ኢና ንኸውን። ስለዚ፣ ኦ እግዚኣብሔር ከምዚ ቅዱስ እንተ ደኣ ኮይኑሲ፣ እሞ ክሳብ ናብኡ ክመጽእ ከለኹ ብኸምዚ ክመጽእ ክሰግደሉ እንተ ደኣ ዘገድደኒ ኮይኑስ ዘይምምጻእ ይሕሸኒ። ሓደ ግዜ ሓደ ሰብኣይ ኣብ እንዳ ሓዘን እዩ ኮፍ ኢለ፣ ኣብቲ ጥቕኦም ኮፍ ኢለ፣ ቅድሚ 30ን ገለን፣ ናብ 40 ዓመት እውን ይቃረብ እዩ። ኮፍ ኢለ ክነግሮም ጀሚረ ማለት እዩ። ጽግዕ ኢልና፣ "ርእየካ ኣለኹ፣ ዝማመ ኢኻ ዝወደይ፣ ርእየካ ኣለኹ፣ ስቕ በል" ኢሎምኒ። "እሂ እቦ፣ እንታይ እሞ ኣለዎ፣ ቃል ኣምላኽ እንድየ ዝነግረኩም ዘለኹ" ኢለዮም። ኣነ እኮ ዋላ ሓንቲ ዝፈልጦ የብለይን። "ምስ ሰበይትኻ ተዓረቕ ክትብለኒ ኢኻ፣ ኸይድካ፣ ኸይድካ" ኢሎምኒ። "እዋእ፣ እሞ እንታይ ኣለዎ ተተዓረቕኩም?" ኢለዮም። ዘይምዕራቕ እኮ እታ ካልእ ሸነኹሲ ኣብ ገሃነም ምኻድ እዩ። ምስኣ ካብ ዝዕረቕ ገሃነም ምኻድ ይሕሸኒ። ንገሃነም ስለ ዘይፈለጥኩሞ ኢኹም። ንምዃኑ ኸ እንታይ ኣገራትኩም ኢለዮም። ክትቀትለንስ ኣብቲ መግቢ ዝኣመንክዋ ሰበይቲሲ መርዚ እያ ኣትያትሉ ኢሎምኒ። ይኹን ደኣ እምበር ብስጋ መይትኩም ናብ ሰማይ ክትከዱ ይሕሸኩም ኢለዮም እኮ። ዕሊልና፣ ዕሊልና፣ ዕሊልና ኣይተቐበሉን። ግን ኣብቲ መወዳእታ ዝኾነ ይኹን ኣብቲ ልቦም ሰንስ ዘሕደረ መስለኒ። ስለዚ እቲ ካልእ ሸነኽ ካብ ኣምላኽ ምርሓቕሲ ኣብዚ ምድሪ እዚ ኣይጥዕመካ፣ ኣብ ሰማይ ኣይጥዕመካ፣ ኣብ ኩሉ ኣይጥዕመካን እዩ። ድሕሪ ሞት ኣይጥዕመካ፣ ቅድሚ ሞትካ እውን ኣይጥዕመካን እዩ። በቲ መገዱ ናብ ኣምላኽ ምቕራብ ጥራይ እዩ እቲ ዝጠቕመናን ዘወፃፅኣናን። እግዚኣብሔር ኣምላኽ ይመስገን። ስለዚ ቅልጥፍ ቅልጥፍ ኢለ ክኸይድ እየ። ኣብ ቀዳማይ ሳሙኤል ምዕራፍ 6 ቁፅሪ 19 ጀሚርና ክሳብ 20 ዘሎ ክንሪኦ ንኽእል ኢና። ከይድኩም ንስኻትኩም ረኣይዎ። ኣብቲ ኣነ እታ ቁፅሪ 20 ጥራሕ ከንብባ። እቶም ሰብ ቤት ሸመሽ ከኣ ኣብ ቅድሚ እግዚኣብሔር፣ ማለት ናብቲ ቅድሚ እቲ ታቦት ማለት እዩ፣ እቲ ቅዱስ ኣምላኽ መን ክቐውም ይኽእል? ካባናኸ ናብ መን ክድይብ እዩ በሉ ይብለና። ነቲ ታቦት ምስ ረኣይዎ ሲ ብሓንሳብ ብዙሓት ሰብኡት መይቶም። ካብ ትርጉም ናብ ትርጉም ይፈላለ እዩ። ሕጂ እቲ ቁፅሮም ኣብኡ ክዛረበሉን እዮም። ምናልባሽ 70 ክኾኑ ይኽእሉ እዮም። ካብ ቅዳሕ ናይ ቅዳሕ እቲ እብራይስጢ እቲ ቅዳሓት እቲ ቁፅሩ ከምዝን ከምትን ይብል እዩ። ግን ምስቲ ኩሉ እቲ ዓውደ ንባቡ ክትሪኦ ከለኻ 70 ክኾኑ ይኽእሉ እዮም። ናብኡ ስለ ዝረኣዩ ካብ ሓንቲ ንእሽተይ ዓዲ ብሓንሳብ ክንድዚ ዝኣክል ሰብ ምስ ሞተ ፈሪሆም። ናብዚ ቅዱስ ኣምላኽ እዝስ መን ክቐርብ ይኽእል? እቲ ታቦት ከ እንዳመን ክንወስዶ ኢና? ናበየናይ ዓዲ ክንወስዶ ኢና? ምሳኻ ክህሉ ከሎ በረኸት የምፅኣልካ እዩ። ሓለዋ ኣምላኽ የምፅኣልካ እዩ። ጸጋ ኣምላኽ ክትረክብ ይገብረካ እዩ። At the same time ከዓ በቲ መገዱ ምስኡ ክትጋወር እዩ ዝደሊ። እግዚኣብሔር ኣምላኽ ይመስገን። እግዚኣብሔር ይመስገን። ልክዕ ከምዚ ናብቲ ቃል ኣምላኽ ንሪኦ ደጊምና ደጋጊምና፣ እዚ ናብቲ ቃል ኣምላኽ ዘርእየና ኣብ ካልኣይ ሳሙኤል ከይድና ክንሪኦ ንኽእል ኢና ኸዓ ምዕራፍ 6 ዳዊት ባርያ ኣምላኽ ነቲ ታቦት ሒዝዎ ናብ ኢየሩሳሌም ከእትዎ ኢሉ ምስ ከደ፣ ኣብ መንጎ እናተጓዓዙ ከለዉ እቶም ኣብዑር ፋኒኖም ይብለና እቲ ቃል ኣምላኽ። እቶም ኣብዑር ምስ ፋነኑ እቲ ታቦት ክወድቕ ዓይነት ምስ ኮነ፣ ኡዝያ ዝበሃል ሰብኣይ ወደቐ ኢሉ ክሕዞ፣ የቐንየለይ፣ ቴንክ ዩ ኡዝያ ኣይበሎን ካብ ሰማይ እግዚኣብሔር። ሂሮ ኢኻ እስኻ። ከይወድቕ ተቓላጢፍካ ነዚ ታቦት ዝደገፍካዮ ንስኻ ሂሮ ኢኻ ኣይበሎን። ብመሰረቱ ክብገሱ ከለዉ ኣብ ኦሪት ዘሌዋውያን ምዕራፍ 4 ኣየኖት ማይ ቤት ካብ ነገድ ሌዊ እቲ ታቦት ክገዓዝ ከሎ ክጸርዎ ከም ዘለዎም መምርሒ ተዋሂብዎም ኣሎ። ብድሕሪኡ ኸዓ ቀለበት በዝን በትን በዝን በትን ስለ ዘለዎም ከም ዝወርወር ዓይነት ዕንጨይቲ በዝን በትን የእትዮም በቲ ወርወር እዮም ሓፍ ኣቢሎም ዝወስድዎ እምበር እቲ ታቦት ኣይትንከን እዩ ኢልዎም እዩ። ሰባት እዮም ዝጸርዎ እምበር ኣብ ኣብዑር ሰረገላታት ጌርኩም ኣጓዓዕዝዎ ይበሎምን። ስለዚ እግዚኣብሔር ቅዱስ እዩ ክንብል ከለና እዚ ማለትና እግዚኣብሔር ኣምላኽ ይመስገን። ኣብቲ ቃል ኣምላኽ ከይድና ክንርኢ ከለና ኣብ ብዙሕ ቦታታት እዚ ንሪኦ ኢና። ነቢ ኣምባቆም ኣብ ትንቢተ ኣምባቆም ምዕራፍ 3 ቁፅሪ 16 ኣዕፅምተይሲ ቆንቁኒ ከም ዝሓዘኒ ኮይነ ኣለኹ በለ። እቲ ክብሪ ክግለጽ ከሎ ብኸምዚ ዓይነት መገዲ እቲ ቅድስኑ ክግለጽ ከሎ እቲ ሓደ ኣባና ዝገብሮ ነገር እንታይ ይመስለኩም? ፍርሃት እግዚኣብሔር ክህልወና እዩ ዝገብረና። ሓደ። ካልኣይ ክንሰግድ እዩ ዝገብረና። ክንሰግድ ከለና ከዓ ካዥዋል ኣይንሰግድ ኢና። We mean it. ቢዝነስ፣ ስፕሪቹዋል ቢዝነስ እዩ። እታ ስግደት ትብል ኣብቲ ሓድሽ ኪዳን ግሪክ ዘላ ናብ ቅድሚት ቀሪብካ ምስዓም ማለት ክኸውን ከሎ፣ ምስ እግዚኣብሔር ብመንፈስና ክንራኸብ፣ ምስኡ ኢንካውንተር ክህልወና፣ ጎፍ ተባሂልና ተራኺብና፣ ምስ ኣምላኽ ከም ዝተራኸብና፣ እግዚኣብሔር ከም ዝተንከፈና፣ ንዕኡ ከም ዝሰገድናሉ ኣብቲ ውሽጥና ተፈሊጡናን ተሰሚዑናን ኢና ንኸይድ። ኣብቲ መዝሙር 2፣ ኣብ መገዲ ከይትጠፍኡስ ነቲ ወዲ ሰዓምዎ ኢሉና ኣሎ። ምስኡ ክንራኸብ ኢና ንመጽእ። ቅድስንኡ ክንፈልጥ ከለና ብቅዱስ ፍርሃት ክንሰግደሉ ኢና ንመጽእ። ዕብራውያን ምዕራፍ 12። ካብ ላዕሊ ጀሚርና ክነንብቦ ንኽእል ኢና። ምስቲ ኣነ ግና ግዜ ክቁጥብ ካብ ቁጽሪ 23 ጀሚረ ከንብቦ እየ። ካብ ቁጽሪ 22፣ ንስኻትኩም ግና ናብ ከረን ጽዮን፣ ናብታ ከተማ ህያው ኣምላኽ ሰማያዊት የሩሳሌምን ናብቶም ኣእላፋት መላእኽትን ኢኹም ዝበጻሕኩም። ናብ ጉባኤ ኩሉ፣ ናብ ማሕበር እቶም ኣብ ሰማያት ተጽሒፎም ዘለዉ በኹራት፣ ናብ ኣምላኽ ፈራድ ኩሉ፣ ናብ መናፍስቲ እቶም ፍጹማን ጻድቃን፣ ናብ የሱስ ማእከላይ ሓድሽ ኪዳንን ናብቲ ካብ ደም ኣቤል ዝሐሸ ዝዛረብ ምንጻግ ደምን በጺሕኩም ኣለኹም። እዚኣቶም ኣብ ምድሪ ክዛረቦም ከሎ ኣብዮም ካብ ዘይሰምዑስ፣ ንሕና ነቲ ካብ ሰማይ ዝዛረበናን ዝባንና ካብ እንመልሰሉ ግዳ ከመይ ኢልና ከነምልጥ? ስለዚ ነቲ ዝዛረበኩም ዘሎ ከይትኣብይዎ ተጠንቀቑ። ሽዑ ድምፁ ንምድሪ ኣንቀጥቀጣ። ሕጂ ግና ሓደ ግዜ ደጊመ ንሰማይ ከም ዘንቀጥቅጥ ክገብሮ እየ እምበር፣ ንምድሪ ጥራይ ኣይኮንኩን ኢሉ ተስፋ ይህብ። እዛ ሓደ ግዜ ደጊመ ምባል ከኣ፣ እቲ ዘየንቀጥቅጥ ምእንቲ ክጸንዕሲ፣ እቲ ዘንቀጥቅጥ ፍጡር ስለ ዝኾነ ምልዋጡ እያ እተመልክት ዘላ። ኣምላኽና ዝባላዕ ሓዊ እዩ። ስለዚ ንሕና ዘይተንቀጥቅጥ መንግስቲ እንቕበል ካብ ኮናስ፣ ንኣምላኽና ብዘሐጉሶ ቅዱስ ምኽባርን ብፍርሃትን እናገልገልና ነመስግን። ኣምላኽና ዝባላዕ ሓዊ ስለ ዝኾነ፣ ንኣምላኽ ክንቀርቦ ከለና፣ ክንሰግደሉ ከለና፣ ከነመስግኖ ከለና፣ ንዕኡ ብዘሐጉሶ ቅዱስ ምኽባር፣ ንዕኡ ዝበቅዕ ኣኽብሮት። ሕጂ ኣብ ገለገለ ካምፓኒታት ትቑጸሩ ኢኹም እሞ፣ 100,000 ወይ 200,000 ወይ ከዓ ከምቶም ገሊኦም ዝኸፈልዎ 500,000 ኣብ ዓመት ትኽፈሉ። ደሓር ምስቲ ማናጀርኩም ከይድኩም ኣኼባ ኣለና እሞ ላንች ክንበልዕ ኢና ክብለኩም ከሎ፣ እትኽደንዎ ክዳን፣ ትዝውርዋ መኪና፣ ንኸፍለካ ኮለና እዛ መኪና እዚኣ እናዘወርካ ምሳና ክትመጽእ ኣይትኽእልን ኢኻ። ንካምፓኒና ኢኻ ተውርዶ ዘለኻ ይብሉኻ። እንዳ ፕረዚደንት ተኸይድካ ናትኩም ፕራይም ሚኒስተር ሓቀይ ምስኡ ድራር ክትበልዕ ኢኻ እንተ ደኣ ኢሎምኻ፣ እንታይ ተኸዲንካ ከም ትኸይድ፣ እንታይ ከም ትገብር፣ እንታይ ከም ትዛረብ፣ ቃላትካ፣ ኣበላልዓኻ፣ ኣሰታትያኻ፣ ኩላተን እንታይ ክትገብር ከም ዘለካ ፈሊጥካ ኢኻ ትኸይድ። ናብ ኣምላኽ ክንመጽእ ከለና፣ እግዚኣብሔር ኣምላኽ መስገን፣ ንዕኡ ዝበቅዕ ቅዱስ ኣኽብሮት ሒዝና ኢና ንመጽእ። እግዚኣብሔር ዝቕበሎ፣ ክርእየና ከሎስ ዝሕጎሰሉ፣ ኣብቲ ውሽጡ ዕግበት ዝህቦ፣ ንዕኡ ዝበቅዕ፣ ምስ እንታይነት ባህሪኡ ዝላገብ ኣኽብሮታዊ ዓይነት ቅድስና፣ ቅዱስ ኣኽብሮት ሒዝና ብፍርሃት ነመስግኖ። ፍርሃት ኣምላኽ ካባና እናጠፍአ እንተ ደኣ ኸይዱ፣ ክርስትና ኩሉ ግዜ ክጅመር ከሎ ኢንካውንተር እዩ ዝጅመር። እግዚኣብሔር ጎፍ ኢሉ ይራኸበካ። ብግሊ ብኸምኡ ኢና ንድሕን። መዓት ጋዕ ገልጠም ሰሚዕና ክነስና ኣምላኽ የለን ኢሎምና፣ ካብ ህበይ ኢኹም መጺኹም ኢሎምና፣ እዚ ኩሉ እዚ ኢሎምና ክነሶም እግዚኣብሔር ምስ ተራኸበና ነዚ ኩሉ እዚ ብምሉእ ንፋስ ከም ዝወሰዶ ሓዊ ከም ዝበልዖ ኮይንና ኢና ተለዊጥና። ጳውሎስ መዓት ኣርጊመንትታት ነይርዎ እዩ ንኣንጻር የሱስ ክርስቶስ። ኣብ መገዲ ደማስቆ ምስ ተገልጸሉ ኣርጊመንት የለ፣ ሓሳብ የለ፣ መጎተ የለ። "ጎይታይ፣ ንስኻ መን ኢኻ?" ኢልዎ። "እቲ ትሰጎኒ ዘለኻ የሱስ እየ" ምስ በሎ፣ ሕጂ ኸኣ "ጎይታይ" ኢልዎ። ጎፍ ክብለካ ከሎ "ጎይታይ" ጥራሕ ኢኻ ትብል። እቲ ፍልስፍና ኣበይ ከም ዝኣቱ ከምኡ እዩ ዝመስሎም። ክማጎቶም ዝውዕል የሱስ ክርስቶስ ምስ መጸ፣ ክማጎቶም ዝውዕል እዩ ዝመስሎም። ዝተፈላለየ ኣይዲዮሎጂታት ዘለዎም፣ ከምዚ ዘለዎም፣ ክማጎቶም ኣይክውዕልን እዩ። ብኽብሩ ጥራሕ ምስ ተገልጸ ብግንባሮም ክወድቁ እዮም። ኩሉ ብርኪ ክንብርከኸሉ እዩ። ኩሉ ልሳን ከኣ የሱስ ክርስቶስ ጎይታ ምዃኑ ክእመን እዩ። እግዚኣብሔር ኣምላኽ ይመስገን። ዘይተመለሰለይ ሕቶ ኣሎ ዝብል ሰብ ኣይክህሉን እዩ። ልክዕ ከምታ እዮብ ዝኾና እየ። ዳኛ እንተ ዝረክብ፣ ኣነ ንሱን ከኣ ተማጎትቲ ኮይንና ብየማን ጸጋም እንተ ንቐውም፣ ብዘይወዓልክዎ እዚ ኩሉ እዚ ዝበጽሓኒ ዘሎ ክብል ምስ ጸንሐ፣ እቶም ተምሃሮ መጽሓፍ ቅዱስ ጸብጺቦም፣ ጸብጺቦም 9 ወርሒ ኣቢለን እዮም ኢሎም ዝብልወን፣ 9 ወርሒ ምዃነን ዘይምዃነን ርግጸኛ ኣይኮንኩን፣ ግን ከምኡ እዮም ዝብልወን። ኣብ መወዳእታ፣ "በል ተዓጠቕ፣ ሰብኣይ ኩን፣ ኣነ ክሓተካ እየ፣ ንስኻ ኸኣ መልሰለይ" ኢልዎ። ምስ ተዛረቦ፣ "ዘይፈልጦ እየ ተዛሪበ" ኢሉ። መጽሓፍ እዮብ ከይድና ነንብቦ። ካብ ላዕሊ ጀሚርና ንኹሉ ከንብቦ ኣይክእልን እየ። ካብቲ፣ ግን እታ ናይ 42 ዘላ ቁጽሪ 1፣ ሽዑ እዮብ ንእግዚኣብሔር ከምዚ ኢሉ መለሰሉ፣ "ኩሉ ከም እትኽእልን ነቲ ዝመደብካዮ ኸኣ ዝኽልክለካ ከም ዘየልቦን እፈልጥ ኣለኹ። ብዘይ ፍልጠት ነቲ ምኽሪ ዘጸልምቶ መን እዩ? ስለዚ ኣነ ነቲ ዘየስተውዓልክዎ ንኣይ እምብዛ ዘገርም ዝኾነ ዘይፈልጦ ነገር ተዛረብኩ። ክዛረበካስ ስምዓኒ ኾታ።" ክትቅጽልዎ ትኽእሉ ኢኹም። ኣምላኽ ምስ ተገልጸ እሳ ጥራሕ ኢና ንብል። ብዕብየቱ ምስ ተገልጸ ዘይፈልጦ እየ ተዛሪበ። ኣብቲ ውሽጥናስ ኣምላኽ ኣምላኽ ምዃኑ ብምልኣት ኮንቪንስ ዘይኮነ ዝተርፍ ነገር ኣይህልወናን እዩ። ዓቢ ኣምላኽ ምዃኑ፣ እግዚኣብሔር ዓቢ ምዃኑ፣ ኣምላኽ ምዃኑ ንእሽቶ ክትጠራጠሮ ትኽእል ዘይተረትዐት ተርፍ ኣይክትህልወናን እያ። ኩላቶም ናብ ሲኦል ክኸዱ ከለዉ ወይ ከዓ ናብ ገሃነም ክኸዱ ከለዉ ፍርድኻ ጽድቂ እዩ እናበልዎ እዮም ክኸዱ። ጻድቕ ፈራዲ ኢኻ ንስኻ እናበሉ እዮም ክኸዱ። ስለዚ እግዚኣብሔር ኣምላኽ ይመስገን። እቲ ቃል ኣምላኽ ክነግረና ከሎ፣ ብቅዱስንኡ ክግለጽ ከሎ እግዚኣብሔር በዚ ሕጂ ንሪኦ ዘለና ዓይነት ማለት እዩ፣ ክንሰግደሉ እዩ ዝገብረና። ወርሽፕ ክንፈርሆ ከኣ ይገብረና። ከነኽብሮ ይገብረና። ክንውድሶ ይገብረና። እግዚኣብሔር ኣምላኽ ይመስገን። ምስታ ግዜ እዩ ዘላ። እቲ ካልኣይ ኣምር እቲ ቅድስና ዝብል ቃል ዝገልጾ ግና ንጽህናኡ እዩ ዝገልጽ። ንጽህናኡ ማለት ካብ ርኽሰት እተፈለየ፣ ርኽሰት ዘይጠብቆ፣ ብዝኾነ ይኹን ዓይነት መንገዲ ምስ ርኽሰት ዝተሓሓዝ ነገር ዘይብሉ። ቅልጥፍ ቅልጥፍ ኢለ ኣብ ተወሰኑ ጥቕስታት ክንርኢ፣ ሓደ ኣብ ትንቢት ኣንባቆም ምዕራፍ 1 ክነውፅእ ኢና ክንርኢ ኢና። ቁፅሪ 12ን 13። ወእግዚኣብሔር ኣምላኸይ ቅዱሰይ፣ ካብ ጥንቲ ንስኻ ዶ ኣይኮንካን? ንሕና ኣይንመውትን። ወእግዚኣብሔር ንፍርዲ ኣንበርካዮም፣ ኣታ ኸውሒ ንመቕጻዕቲ ሰረትካዮም። ኣዒንትኻ እኩይ ንምርኣይ ኣዝየን ጽሩያት እየን። ኣበሳ ክትጥምት ኣይኮነልካን። ስለምንታይ ነቶም ጠለምቲ ትጥምቶም? ከመይከ እቲ ረሲእ ነቲ ካብኡ ዝጸድቕ ክውሕጦ ከሎ ትም እትብል? ሰብ መትሓዚ የብሉን። ኣብቲ ምዕራፍ 1 ቁፅሪ 1 ኣትሒዝኩም ጀምርዎ እሞ ንእስራኤል ንኣይሁድ ከሲስዎም እዩ። ፍትሒ ቀይኑኒ ኢልዎ፣ ንስኻ እውን ሲ ኣይትፈርድን ኢኻ ዘለኻ። እቲ ሕጊ ቀይኑኒ እዩ። ክሳዕ መዓስ እየ ንህዝበይ ብመገዲ ዓመፅ እዩ ዝኸይድ ዘሎ እናበልኩ እናጠራዕኹ ዘይትሰምዓኒ? ኢሉ ንህዝቡ ብኽሲ ኣሳጢሑ ናብ ኣምላኽ ኣቕሪብዎም። ኣምላኽ ከኣ ኣብ ውሽጢ ሓፂር ግዜ ክኸውን እዩ። ባቢሎናውያን፣ ከለዳውያን ክመፅኦም፣ ሓይሎም ዝኣምላኾም ክመፅኦም። ክጎይ ከለዉ ከም ኣፍራስ ከም ኣናብር ዝኾኑ ክመፅኦም ምስ በሎ፣ ኣንታ ኣምላኽ፣ ንሳቶም ደኣ ካባና ዝገደዱ እንድዮም። ኢልዎ። ክዛረቦ ከሎ ግና ንእግዚኣብሔር፣ እግዚኣብሔር ኣምላኽ ይመስገን፣ ኣዒንትኻ እኩይ ንምርኣይ ኣዝየን ጽሩያት እየን። ኣበሳ ክትጥምት ኣይኮነልካን። እግዚኣብሔር ቅዱስ እዩ ክንብል ከለና፣ ዝኾነ ይኹን ዓይነት መንገዲ ምስ ርኽሰት፣ ምስ ሓጢኣት ምትሕሓዝ የብሉን። ኣምላኽ መሓሪ እዩ ክንብል ከለና፣ ንእግዚኣብሔር ሲ እቲ ምሕረቱ ንበይኑ ከፊልካ ቆሪፅካ፣ እቲ ቅዱስንኡ ንበይኑ ቆሪፅካ ዝኸይድ ከይመስለኩም። ሓደ ኣምላኽ እዩ፣ ቅዱስ መሓሪ እዩ። ስለዚ ኸዓ እግዚኣብሔር ኣምላኽ ይመስገን፣ ነቲ ቅዱስንኡ ዝጠልቦ ዘበለ ኩሉ ኢየሱስ ክርስቶስ ኣብ መስቀል ተሰቒሉ መይቲ ኢዳ ኣዕጊብዎ እምበር ቅዱስ ምዃኑ ኣይተቐየረን። ስለዚ ኸዓ ንክርስቶስ ለቢስናዮ፣ ኣብ ውሽጢ ክርስቶስ ኮይንና ክንመጽእ ከለና ይቕበለና። ብኡ እዩ ምድሓን ዘለና፣ ብኡ እዩ ሕድገት ሓጢኣት ዘለና ይብለና እቲ ቃል እግዚኣብሔር። እግዚኣብሔር ኣምላኽ ይመስገን። እግዚኣብሔር ቅዱስ እዩ። ኣብ ካልኦት ሓያሎ ክንርኢ ንኽእል ኢና። ኣብ ያዕቆብ እዚኣ ክነንብብ ደሊ፣ ኣብ ያዕቆብ ምዕራፍ 1 ቁፅሪ 13። ኣምላኽ ሲ ብእኩይ ኣይፍተንን፣ ባዕሉ እውን ንሓደ እኳ ኣይፍትንን እዩ እሞ፣ ሓደ እኳ ምስ ተፈተነ ኣምላኽ ፈቲኑኒ ኣይበል። ኣቕልቡላ ኢኹም፣ ብእኩይ ኣይፍተንን። ኣምላኽ ብእኩይ ኣይፍተንን እዩ። ቅጽል እያ እታ ቃል ናይ ግሪክ፣ ኣይተፈታንን እዩ። ብእከይ ኣይተፈታንን እዩ። እቲ ዝነግረና ዘሎ እዚ እዩ። ንእከይ ዝኸውን ሸውሃት ኣብኡ የልቦን። ሕጂ ንሕና ክንዲ ምንታይ ከምዚ ክንገብር ንበል፣ ከምዚ ክንገብር ንበል፣ ዝስሕበና፣ ዝማርኸና፣ ነቲ ክፉእ ነገር ዘበለስ ኣብቲ ውሽጥና ስለ ዘሎ ኢና ተሳሒብናን ተጎቲትናን ሓደ ሓደ ግዜ እውን ክንገብሮ ዘይንደሊ ንገብር። ኣምላኽ ሲ ኣብቲ ውሽጡ፣ ኣብቲ እንታይነት ባህሪ እዩ፣ ኣብቲ ቅዱሱ ባህሪ እዩ። ብእከይ ኣይተፈታናይን እዩ። ኢምፔካብል እዩ። ሓጢኣት ክገብር ዘይከኣሎ። ምስ ርኽሰት ክተሓሓዝን ክወድቕን ክቋማጣዕን ዘይከኣሎ እዩ። እዚ ዓይነት ቅድስና ኣምላኽ እዚ ኸኣ ኣነ ቅዱስ ከም ዝኾንኩ ንስኻትኩም ከኣ ቅዱሳት ኩኑ ኢሉ ኣሰሩ ክንስዕብ ይገብረና። እዚ ካልኣይ ትርጉም እቲ ቅድስና ክንወስዶ ከለና እግዚኣብሔር ኣምላኽ መስገን። ከምዚ ይብለና ኣሎ ኣብ ቀዳማይ ጴጥሮስ ምዕራፍ 1 ቁጽሪ 15፣ 16 ብሓንሳእ እዩ ዘሎ። ኣነ ቅዱስ እየ እሞ ቅዱሳት ኩኑ ዝብል ጽሑፍ ስለ ዘሎ፣ ከምቲ እቲ ዝጸውዓኩም ቅዱስ ዝኾነ ንስኻትኩም እውን ብኹሉ ንብረትኩም ቅዱሳት ኩኑ። ብኹሉ ክብል ከሎ ብኹሉ ማለት እዩ። ሓደ ግዜ ባይሎውስ ንብሎ ኣሎ፣ መምርሒ ኣውፂና እሞ እቲ ምሕሳውሲ ኣብ መንግስቲ እውን ትኽክል ኣይኮነን ዝብል ላባ ሓንቲ ንእሽተይ ዓንቀጽ ነይራታ። ደሓር እቲ ህዝቢ ብምሉኡ ተላዒሉ። እንታይ ማለትካ ኢኻ? እንታይ ማለትካ ኢኻ? ኣሳይመንት ተዋሂብና ኣነ ድራፍት ገይረያ። ኣነ ኸዓ እግዚኣብሔር ሰለስተ ኢንስቲቱሽናት ኣለዎ ኢለ እየ ዝኣምን። ቃል ኪዳን መውስቦ፣ ህዝባዊ መንግስቲ፣ ማሕበር ክርስቶስ። ንኹለን ጀማሪኤንን ተኻሊኤንን ኣምላኽ እዩ። ፍቓዱ ኣብ ገጽ ምድሪ ንኽገብሩ ኸዓ እግዚኣብሔር ኣቒምዎም። ሕጂ እቲ ቅድስናሲ ኣብዚ ህንጻ እዚ ጥራሕ ክትመጽእ ከለኻ ኣይኮነን። ኣብቲ ቦታ ስራሕ፣ ኣብ ትነብረሉ ሃገር፣ ኣብ ኩሉ እዩ። ስለዚ ደሓር እቶም ገሊኦም ሓስዮም ተመሪዖም መጺኦም ሲ ተፋቲሖም መሊሶም ከዓ ካልእ ተመሪዖም እዮም። ጉድ ኮይነ እየ ሓደ ግዜ። እቶም ዳኛታት ናይቲ ከተማ ይጽውዑና እዮም እሞ ክሳዕ ኣብዚ፣ ክሳዕ ኣብዚ ንህዝብኹም ነቶም ኣባላትኩም ገለ ክትሓዙ ከለኹም ስ ኢንተርቪን ክትገብሩ ትኽእሉ ኢኹም። ካብዚ ንደሓር ግን ናይ ፖሊስን ናይ ዳኛን ጉዳይ ኣይምልከተኩምን እዩ። ስለዚ ናትኩም ሊሚት ፍለጡ ይብሉና እዮም። ምሳሕ ኣብሊዖም፣ ቡና ኣስትዮም፣ ቁርሲ ቢሎም ኦሪንቴሽን ከምኡ ይህቡና እዮም ኣብ ዓመት ሓደ ግዜ። ደሓር ንሕናስ ተፋቲሕኻ ከም ብሓድሽ ምምርዓው ኣይንኣምን ኢና ኢለዮ። ነቲ ዳኛ ኢኹም ኢለዮ። ሪሊ? ፋይላት ናትኩም ደኣ ኣውፅኤ ከየርእየካ ኢልኒ። ደሓር ትዝ ተበለንስ ገሊኦም ንጓል ሓትኖም፣ ገሊኦም ንጓል ኣኮም ተመርዕዮም መፂኦም፣ ገሊኦም ንስኻ ንሓብትኻ ኣነ ክምርዓዋ፣ ንስኻ ኸዓ ሓብትኻ ኸዓ ሓወይ ትመርዓዮ ኢሎም ዲቪዘ ዝበፅሖም ከምኦም መፂኦም። 5 ዓመት ክሳዕ ዝፈላለ እቲ ነገሮም ክሳዕ ዝውዳእ ሰብኣይን ሰበይትን ኮይኖም ጸኒሖም ደሓር ተፈላልዮም እዮም። እዚ ኩሉ እዚ ኮይኑ እሞ እታ ቃል ኣምላኽ እዚኣ እያ ኢለዮም። ሕጂ እንታይ ገይሮም ንመስለኩም? ብቮት ስዒርናካ ኣሎና፣ እዚኣ ትውፃእ ኢሎም። ብቮት ወፅያ። ንኣምላኽ ግን ብቮት ካብ ዝፋኑ ከነውርዶ ኣይንኽእልን ኢና። ይመስለኩም? ኖ። ብቮት ሲ ነቲ ናቱ ፕሪንስፕል ቁርብ ከነዝብሎ ኣይንኽእልን ኢና። ስለዚ ቃል ኣምላኽ ክነግረና ከሎ ብኹሉ ንብረትኩም ኢልና። ብኹሉ ንብረትኩም ክብለና ከሎ ብኹሉ ንብረትኩም ማለት እዩ። ብሓዳርና፣ በተዓባብያ ደቅና፣ ብስራሕና፣ ኣብቲ እንነብረሉ ሃገር፣ ምስ ኩሉ ዝህልወና ዓይነት ርክብ፣ ኣብቲ ዝህልወና ዘበለ ኩሉ ቅድስና እግዚኣብሔር ክንገልጽ እዩ ዝደልየና። ኣምባሳደርስ ናቱ ክንከውን እዩ ዝደልየና። ንዓና ርእዮምሲ ኣምላኾም ከምዚ እዩ። ኮነ ኢሉ ኣብቲ ቦታ ኣቐሚጥና፣ ኣፍ ከይተዛረብና ከለና፣ ቃል ከይተዛረብና ከለና፣ ከምቲ ንሱ ቅዱስ ዝኾነ ብኹሉ ንብረትና ቅዱሳን ክንከውን ከለና፣ ኣምላኾም እዚ እዩ። ብድሕሪኡ ሓሊፉ ስለ ዝጸንሕ እቲ ምስክር ህይወትና፣ ወንጌል ክንነግሮም ከለና፣ እቲ ልቦም ይልስልስ እዩ። ነቲ ለዋጢ ሓይሊ ወንጌል ኣብ ህይወትና ሰሪሑ ይርእይዎ እዮም። ነቲ ትምህርቲ እግዚኣብሔር መድሓኒና ሰልምዎ ኢሉና ኣሎ ኣብ ቲቶስ ምዕራፍ 2። ቲቶስ ምዕራፍ 2 ቁጽሪ 9ን 10። ንጉዛኣት ነቲ ትምህርቲ እግዚኣብሔር መድሓኒና ምእንቲ ክስልምዎ፣ ብኹሉ ደኣ ሕያወይቲ እምነት ከርእዩ እምበር፣ መደሃሃቕቲ ኸይኮኑ፣ ንጎይተቶም ዝግዝኡ፣ ዳርጋ ዘይመልሱ፣ ብኹሉ ባህ ዘብሉ ክኾኑ መዓዶም። መደሃሃቕቲ እንታይ ማለት እያ ትግርኛና? ኦኬ፣ ደሓን ኣነ ክነግረኩም እየ። እታ ዘላትኩም ስራሕ ባጀት 100,000 ትምደበላ፣ ኣካዊንኩም ብ80,000 ከም ትኸውን ትገብሯ፣ እተን 20,000 ኣብ ጅብኹም ተእትውወን ማለት እዩ። ክትቁጸር ከለኻ 8 ሰዓት ተሰሪሕኻ ክንድዚ ክትክፈል ኢኻ ይብሉኻ። ካብተን 8 ሰዓት እንተስ ኣብቲ ሽቓጥ ወይ ወይ እናበልካ፣ እንተስ ገለ እናበልካ፣ እንተስ ገለ እናበልካ፣ ካብቲኣ ክንድዚአን ዝኾና ደቂቕ፣ ካብቲኣ ክንድዚአን ዝኾና ደቂቕ። ስለዚ እቲ መደሃቂ ማለት ንሓደ መዓላ ተመደበ ካብኡ ሰሪቕካ ምውሳድ ማለት እዩ። እሳ እያ እታ ቃል ትግርኛና፣ እሳ እያ እታ ቃል ናይ ግሪክ ትገልጻ ዘላ ማለት እዩ። ናይ ገለ ካምፓኒታት መኪና ንስራሕኻ ትኸደሉ ኣለካ እንተ ደኣ ኮይኑ፣ እታ ንስራሕኻ ትኸደላስ በታ ናታ ነዳዲ ብኣ ጌርካ ናይ ስድራኻ ዋኒንካ ኸኣ ምግባር ማለት እያ። እዚ ክንገብር ከለናስ ውዒሉ ሓዲሩ ምፍላጡ ስለ ዘይተርፎ፣ እቲ ትምህርቲ እግዚኣብሔር መድሓኒና ይጽረፍ። ብግብርናሲ ኣብ ክንዲ ዝስለም፣ ደኮሬትድ ዝኸውን፣ ኣትራክቲቭ ኣብ ክንዲ ዝኸውንሲ፣ ክላ ንዕኦም ዘይጠቐሞም፣ ንዕኦም እኳ ዘይሰርሓሎም ንበሃል ይገብረና ማለት እዩ። ስለዚ በቲ ቅዱስ ካብ ርኽሰት ዝተፈለየ እዩ ዝብል ሓሳቡ እግዚኣብሔር ኣምላኽ ይመስገን ንዕኡ ክንመስሎ ማለት እዩ። ስለዚ እቲ ሱራፌል እቲ ሓደ ናብቶም ካልኦት ከድህ ከሎ ቅዱስ፣ ቅዱስ፣ ቅዱስ እግዚኣብሔር ምስ በለ፣ ኩላ ምድሪ ብኽብሩ መሊኣ ኣላ ኢሉ ምስ ተዛረበ፣ ደሓር ከይድና ክንሪኦ ከለና፣ እቲ መቕደስ ከኣ ትኪ መልኦ ኢሉና ኣሎ። እቲ ትኪ መልኦ ኢሉና ዘሎ ህልውና ኣምላኽ እዩ ዝገልጸልና ዘሎ። እዚ ካብ ዘፍጥረት ምዕራፍ 15፣ እግዚኣብሔር ምስ ኣብርሃም ኪዳን ከቑመሉ ከሎ ኣትሒዝና ክንሪኦ ንኽእል ኢና። ህልውና ኣምላኽ እዩ ዝገልጽ። ስለዚ እግዚኣብሔር እቲ ትኽክል መንነቱ ክግለጽ ከሎ፣ ኣትሪቢቱ ዲስክራይብድ ክኸውን ከሎ፣ ክንውድሶ ከለና፣ መንፈሱ ኣብ ማእከልና ይርከብ እዩ። ህልውናኡ ኣብ ማእከልና ይመጽእ እዩ። ብኣኽብሮት፣ ብፍርሃት፣ ቅዱስ፣ ቅዱስ እዩ እግዚኣብሔር እናበልና፣ ቅድስንኡ እናጠቐስና፣ እናጸራሕና ክንውድሶ ከለና፣ እግዚኣብሔር ኣምላኽ ይመስገን ኣብ ማእከልና ይግለጽ እዩ። ከምዚ ኢሉና ኣሎ ቃል እግዚኣብሔር ኣምላኽ። እዚኣ ተዛሪበ ክውድእ እየ። ሰዓት ክንደይ ክውድእ ከም ዝነበረኒ ከይሓተትኩ ከኣ መጽየ፣ ይቕሬታ። ኣሕሊፈ እንተ ደኣ ኮይነ። ብዛይ ፍላጥ እየ። ኣብ ገላትያ ምዕራፍ 3 ገላትያ ምዕራፍ 3 ቁጽሪ 5ን 6ን። ከምቲ ኣብርሃም ንኣምላኽ ኣመኖ እሞ ጽድቂ ኮይኑ ተቖጽረሉ ዝብል፣ እምበኣርስ እቲ መንፈስ ዝህበኩም ኣባኻትኩም እውን ሓይሊ ዝገብር፣ ብግብሪ ሕጊ ድዩ ወይስ ብምስማዕ እምነት? ስለዚ እዚ ብደረጃ ማሕበር እዩ ዝነግረና ዘሎ። ብደረጃ ግለሰባት ቤተ መቕደስ መንፈስ ቅዱስ ኢና። ከምዚ ኢልና ክንእከብ ከለና እቲ ዝህበኩም ክብለና ከሎ ኣብ ማእከልና እቲ ዝህበኩም ኢልዎ ዘሎ ህልው እዋን እዩ። ፕረዘንት ተንስ ኩሉ ሳዕ ይህበና። ክንእከብ ከለና ብስም ወዱ ኢየሱስ ክርስቶስ ብደረጃ ማሕበር ተኣኪብና ከም ቤተ መቕደስ ኣምላኽ ኮይንና ንሕና ከም ህያዋን ኣእማን ከም ዝዝምር ኣእማን ዓይነት ኮይንና ኣብ ቅድሚኡ ክንመጽእ ከለና እግዚኣብሔር ኣምላኽ ይመስገን፣ እግዚኣብሔር ንመንፈሱ ይህበኩም። እታ ምሃብ ኢልዋ ዘሎ ኤፒኮሮጊያ ትብል ክትከውን ከላ ሕልፍን ትርፍን ዘለዎ ውህበት ልግሲ ዝገልጽ ሓሳብ እዩ ዘለዎ። እግዚኣብሔር ንመንፈስ ኣብ ማእከልና ይህበና እሞ ግብሪ ሓይሊ ዝገብር ኢልና ተኣምራት ይገብር። ፈውሲ ሽዑ ይኸውን። ሚራክሎስ ኦክረንስ ሽዑ ይኸውን። ምውፃእ ኣጋንንቲ ሽዑ ይኸውን። ምሕዋይ ሕሙማት ሽዑ ይኸውን። ሰባት ኣብቲ ቤት ኣምላኽ ምስ መፁ ሲ በየናይ ብኸመይ ኣምላኽ ከም ዝትንክፎምን ከም ዝድህስሶምን ኣይንፈልጥን ኢና። ስለዚ ተጠቀምትን ተረባሕትን ናይቲ ግቡእ ስግደት ንሕና ኢና ንኸውን። ኣብቲ ግብሪ ሃዋርያት ምዕራፍ 13 ነቶም ኣብ ኣንጾኪያ ዝነበሩ ጓሶትን ነቢያትን ንእግዚኣብሔር ከገልግሉ ከለዉ ይብለና። እቲ መንፈስ ፍለዩለይ በሎም። እቲ ኣትሞስፌር፣ እቲ መንፈስ ዝንቀሳቐሰሉ፣ ዝግለጸሉ፣ ዝገሃደሉ ኣትሞስፌር ንኣምላኽ እቲ ዝግብኦ ክብሪ እናሃብና ክንሰግደሉ ከለና ኢና። እቲ ኣብዚ ንሪኦ ዘለና ንሱ እዩ። እቶም ሱራፌል ሓደ ነቶም ካልኦት ቅዱስ፣ ቅዱስ፣ ቅዱስ እግዚኣብሔር ክብል ከሎ እቲ ቤተ መቕደስ ትኪ መልኦ ኢልና። እግዚኣብሔር ኣምላኽ ይመስገን። እግዚኣብሔር ይባርኽኩም። ንጸሊ። እግዚኣብሔር ኣምላኽና ነመስግነካ ኣሎና ስለ ዘይውዳእ ምሕረትካ፣ ስለ ዝሰማዕናዮ ቃል ነመስግነካ ኣሎና። ብስም ኢየሱስ ክርስቶስ እልምነካ ኣለኹ እግዚኣብሔር፣ ቃልካ ኣስተውዒልናዮ ኣብ ልብና ይሕደር። ህይወትና ክልወጥ፣ ስግደትና ክቕየር፣ ኣወዳድሳና ክቕየር ወእግዚኣብሔር ኣብ ደገ እንነብሮ ህይወትና ኩሉ ክልወጥ፣ ኣብ ገጽ ምድሪ እግዚኣብሔር ኣብ ማእከሎም ዘሎ ምዃንና ንኹሎም ዝርእዩናን ዝዕዘቡናን ብግልኻ ንስኻ ኣብ ውሽጥና ከም ዘለኻ፣ ብደረጃ ስድራ፣ ብደረጃ ሓዳር ከኣ ንስኻ ኣብ ማእከልና፣ ኣብ መንጎና ከም ዘለኻ፣ ንጎረባብትናን ንዝርእዩናን ንኹላቶም፣ ዝያዳ ኩሉ ከኣ ወእግዚኣብሔር ነቶም ወሊድና ነዕብዮም። ንዓኻ ወእግዚኣብሔር ብግብሪ ኣብ ህይወትና ርእዮምኻን ተለማሚዶምኻን ጥዒሞምኻን ክዓብዩ ብስም የሱስ ክርስቶስ ንጽሊ። ወእግዚኣብሔር ንህዝብኻ ኣብዚ መወዳእታ ዘመን እዚ ኣብ ኢድካ ኣቑሑ ክብሪ ንሰናይ ግብሪ ዘበለ እተዳለወ ንዓኻ ንበዓል ቤት ዝጠቅም ክትገብሮ ብስም የሱስ ክርስቶስ እጽሊ ኣለኹ። ስለ ዝሰማዕኻና ነመስግነካ። ክብሪ ንዓኻ ንበይንኻ ይኹን ብስም የሱስ ክርስቶስ፣ ኣሜን። ክብሪ ንኣምላኽ ይኹን። ፓስተር እውን እግዚኣብሔር ይባርኽካ። ጽቡቕ ግዜ ኣምላኽ ይብና። ክብሪ ንኣምላኽ ይኹን። ቅድሚ መተንባህታ ኩሉ ሳዕ ከምቲ ኩሉ ሳዕ ልማድ ዘለና መጺኦም ዘገልግሉና ናይ ፍቕርና ህያብ ንህበሉ ሰዓት እዩ እሞ እግዚኣብሔር ይመስገን። ዲያቆናት ኣበይ ኣለኹም እሞ እንዳዘርኩሞ ነቶም ዘገልግልኹም፣ ነቶም ዝጽዕርኹም ባርኽዎም ስለ ዝብል ኣምላኽ ይመስገን። ብፍታውና ኣምላኽ ይመስገን። ኣገልግሎቱ እግዚኣብሔር ከጽንዓሉ ክብሪ ንኣምላኽ ይኹን። እቲ ናይ ፍቕሪ ህያብና እንዳዝውሮ ከለዉ ግዜ መታን ክንቁጥብ፣ ሎሚ ሓደሽቲ ዝመጻኹም እንድሕር ኣለኹም ሰላም ክንብለኩም እስኪ ምልክት። ዲያቆናት ነቲ ናይ ፍቕሪ ህያብ እንዳዘርኩም ከለኹም እግዚኣብሔር ይመስገን። ሎሚ ዝመጻኹም ኣጋይሽ እንድሕር ኣለኹም ሰላምኩም ክንቅበል ሰላም ክንብለኩም ንምልክት ኢድኩም። እሺ፣ ኩሉ ጋሻ ኣይኮነን። ክብሪ ንኣምላኽ ይኹን። ዲያቆናት ደንጊኹም ቅሩብ። ኣምላኽ ይመስገን። ካልእ ፓስተር ይስሐቅ ሓይለኣብ ዘምጻ መጽሓፍ ኣላ ትሽየጥ። 870 ፔጅ ድሓዘት እያ። ዋጋ ድማ 40 ካናድያን ዶላር ድያ ወላ US ዶላር? ናይ ካናዳ እያ። ንመብዛሕትኦም ሓንሳብ ሓንሳብ ብዶላር ክልቲኡ ኮንሲደር ግበርዎ እሞ ቁሩብ። ስለዚ 40 ብናይ ዓድና ማለት እዩ። እግዚኣብሔር ይመስገን። ስለዚ እታ መጽሓፍ ገዚእና ክንጥቀም ክንረብሕ እግዚኣብሔር ይመስገን። ካልእ ኪድስ ሚኒስትሪ ዝሃቡን ኣለዉ። ኣብ ጁን 6 ክሳብ 8 ናይ ደቅና ኣብ ናይዚ ዓመት መጀመርታ ኮንፈረንስ ኣሎ። ስለዚ ዓርቢ፣ ቀዳም፣ ሰንበት እዩ። ጁን 6 ክሳብ 8 ማለት እዩ። 8 ድማ ናይ ሓባር ብዛዕባ ወለዲ ዝምልከት ስለ ዝኾነ ንምንታይ እዮም ኣቐዲሞም ነጊሮም ግዜ ንዑ ዝኸውን ኣብ ካላንደርና ፖይንት ጌርና ንጽናሕ እዮም ዝብሉ ዘለዉ ማለት እዮም። ተዳሊና ንጽናሕ። ካብ ጁን 6፣ 7፣ 8 ናይ ደቅና ኮንፈረንስ ኣሎ ማለት እዩ። ዘገልግለና ጋሻ ኣሎ ክመጽእ እዩ። በዚኣ እዩ ወሊድ ሕሹኽ ክብለኒ ጸኒሑ ማለት እዩ። እግዚኣብሔር ይመስገን። ምስቲ ግዜ ዝጓየደ ኣለኹ ቅሬታ። ሎሚ እውን ማዘርስ ደይ እዩ። እግዚኣብሔር ይመስገን። ኣብዚ ማሕበር ካብዚ ናብ ኣምላኽ ነመስግኖ። ኣዴታት እግዚኣብሔር ይህብና እዩ። ኣምላኽ ይመስገን። ብኹሉ ንቤቱ ዝሓልያ፣ ዝጽልያ፣ ዝንከባኸባ እግዚኣብሔር ይመስገን። ክብሪ ንኣምላኽ ይኹን። ስለዚ ክዝምራልና እየን። ኣምላኽ ይመስገን። እቲ ኩሉ ሳዕ ንገብሮ ድማ እቲ ዕምባባ ናትና ኣኽብሮት እውን ክንገልጽ ኢና። እግዚኣብሔር ይመስገን። ስለዚ ኣብ ማእከልና ኮይነን ኩሉ ነገር ከጸብቓ ብጸሎት ኣምላኽ ይመስገን። ዘይሕለላ ኣምላኽ ይመስገን፣ ዘይደኽማ ክብሪ ንኣምላኽ ይኹን። ግሩም ዝኾነ ኣዴታት እግዚኣብሔር ይብና እዩ። ኣምላኽ ይመስገን። ብሩኻት ኣዴታት ኣምላኽ ይመስገን። ማማ ለታብ ክትከይድ ደልያ ኣላ ትምለስ እያ ደሓን። እግዚኣብሔር ይመስገን። ስለዚ ባባ ዳዊት፣ ባባ በየነ ንቕድሚት ክዕድሞም እየ እሞ ዕምባባ ክህቡልና እዮም። እግዚኣብሔር ይመስገን። ንሕና እውን ካብ ዘለና ተሲና እግዚኣብሔር ይመስገን። እተን ዝዝምራ ድማ ዕምባበን እንዳወሰዳ፣ ክብሪ ንኣምላኽ ይኹን። ስለዚ ቤት ኣምላኽ ሃፒ ማዘርስ ደይ ንብል ኣሎና። ተረዲኒ፣ ተረዲኒ። እግዚኣብሔር ይመስገን። እንኳዕ ኣምላኽ ክሳዕ ኣብዚ ረዳእክን። ክብሪ ንኣምላኽ ይኹን። እንኳዕ እግዚኣብሔር ሓይሊ ሃበክን። ኣምላኽ ይመስገን። ከምቲ ተማሃርናዮ ብኡ ኢና ንነብር፣ ብኡ ድማ ኢና ንወሳወስ። ክብሪ ንኣምላኽ ይኹን። ፓስተር ባህታ ንቕድሚት ክጽውዕ እየ እሞ ኣመስጊኑ ናብቲ ናይ ዕምባባ ክንከይድ ኢና። እግዚኣብሔር ይመስገን። እሺ፣ ስለ ኣሓትና፣ ስለ ኣዴታት፣ ናብ ኣዴታት ገጸን ስለ ዝኸዳ፣ ስለ ኩለን ደቂ ኣንስትዮ ንእግዚኣብሔር ከነመስግኖ ኢና። እግዚኣብሔር ሰናይ ኣምላኽ እዩ። ሓደ ሰባኺሲ እታ ክብል ሰሚዐዮ፣ በቃ ደቂ ኣንስትዮ እንተዘይህልዋሲ እዛ ምድርስ ዓውዲ ውግእ ምኾነት ነይራ። ስለዚ ናትክን ምህላው ዘርኢ ንምቕጻል ጥራይ ዘይኮነሲ ኣሎ ሃዲእካ ንምንባር እውን ብኹሉ ደገፍቲ ኢኽን። እግዚኣብሔር ይመስገን። ከነመስግን ኢና ስሊኤን ስለዘን ኣዴታት። ሃሌሉያ። እግዚኣብሔር ኣምላኽና ብምኽንያት እተን ንስኻ ዝሃብካና ኣዴታትን ኣሓትን ብክርስቶስ ኢየሱስ ስም ነመስግነካ ኣለና። እግዚኣብሔር ብፍላይ ከዓ ኣብዚ ማሕበር እዚ ብፀዓት፣ ብትግሃት፣ ብቕንኣት ከም ቤተን ተሰሚዕወን ንኣኻ ክኽብራ ዝዓያን ዝተግሃን ኣሓትን ኣዴታትን ስለ ዝሃብካና ክብሪ ንህበካ ኣለና። ብብዙሕ ነገር ኣብዚ ማሕበር እዚ እግዚኣብሔር ኣምላኽ ብአአን ንድገፍን ዓሪፍናን ኣለና እሞ ኣብ ኣባይተን ዕረፍቲ ይኹን፣ ኣብ ሓዳረን ዕረፍቲ ይኹን፣ ኣብ ደቀን ኣብ ዘርአን ዕረፍቲ ይኹን፣ ኣብ ኩሉ ዝሓስብኦ መጻኢአን እንሆ ንስኻ ክትባርኸንን ከተዕርፈንን ንኣኻ ኣሕሊፍና ንህበን ኣለና። እግዚኣብሔር ኣምላኽ ኣብ መንጎ ዘመናት ከም ዘተሳእካየን ቅቡኣት ሕጂ እውን እግዚኣብሔር ኣምላኽ ኣብ መንጎና ማሕበርካ ንምህናጽ፣ ህዝብኻ ንምህናጽ፣ ንዓኻ ንምኽባር፣ መንግስትኻ ንምስፋሕ ተቐቢአን ዝወፃ ኣሓት ክህልዋና ንጽሊ ኣለና። ብጸጋ ጸብለል ዝበላ ኣሓት ክህልዋና ንጽሊ ኣለና። እግዚኣብሔር ስለቲ ኩሉ ኣብአን ዘንበርካዮ ጽቡቕ ነገር ጎይታ ብኢየሱስ ስም ክብሪ ንህበካ ኣለና። ሕጂ ኸዓ እግዚኣብሔር ኣምላኽ እዛ መዓልቲ እዚኣ ክንዝክር ከለና እንሆ ንስኻ ንዝገበርካዮ ውሬታ ንምምላስ ንምምስጋን እዩ እሞ ስሊአን ክብሪ ኩሉ ንዓኻ ይኹን ንብል ኣለና። በተፍቅሮ ወድኻ ብኢየሱስ ስም ኣሜን። ስለዚ በብሓደ እናመጻእክን፣ ፍየሪ ካብ ሓዲኦም ክትቅበላ ኢኽን። እተን ትዝምራ ንድሕሪት ክትሓልፋ ኢኽን። እተን ኮፍ ኢልክን ከዓ፣ ትግልገላ ኸዓ ንድሕሪት ክትምለሳ ኢኽን። በዚ ኣሲስተንት። ኩልኽን ደቂ ኣንስትዮ መጺእክን ክትወስዳ ኣለክን። ኩልኽን እግዚኣብሔር ይመስገን። እቲ ናይ ኣደ ባህሪ ኣብ ኩልኽን ኣሎ። ናይ ዝወለደ ይኮነን ኣደ ዝበሃል። ስለዚ ንኩልኽን ዝምልከት እዩ። እግዚኣብሔር ይመስገን። ንገሊኤን። ምን አለ? ሸዊት። ሸዊት አለ። ንኽነት ንዕድል። ሓደ፣ እወ፣ ሂባሃና ዘብጻሕካኒ ኢላ። ሂባትክ እንድያ? እወ፣ ያ። ኣብዚ ዘብጻሕካኒ። እወ፣ ኣብዚ ዘብጻሕካኒ። እወ። መዘምራን ነይራ። ዘብጻሕካኒ ንስኻ ኢኻ። ኣብዚ ዝበጻሕኩ ብኣኻ እዩ። ኣብዚ ዘብጻሕካኒ ንስኻ ኢኻ። ኣብዚ ዝበጻሕኩ ብኣኻ እዩ። ኣብዚ ኔናይ ገዲበ፣ ኔናይ ክገድፎ፣ ዝገበርካለይ ብዙሕ እዩ፣ ጸብጺበ ይበጽሖ። ኔናይ ጀሚረ፣ ኔናይ ክገድፎ፣ ዝገበርካለይ ብዙሕ እዩ፣ ጸብጺበ። ምስጋና፣ ምስጋና እዩ ዘሎኒ ንዓኻ፣ ስለቲ ሰናይካ። ምስጋና እዩ ዘሎኒ ንዓኻ፣ ስለቲ ጽቡቕካ። ምስጋና እዩ ዘሎኒ ንዓኻ፣ ስለቲ ሰናይካ። ምስጋና እዩ ዘሎኒ ንዓኻ፣ ስለቲ ጽቡቕካ። እልልታ እዩ ዘሎኒ ንዓኻ፣ ስለቲ ጽቡቕካ። እልልታ እዩ ዘሎኒ ንዓኻ፣ ስለቲ ጽቡቕካ፣ ስለቲ ሰናይካ፣ ስለቲ ጽቡቕካ፣ ስለቲ ሰናይካ፣ ስለቲ ጽቡቕካ። ኣበይ ምሃለኹ ተዘይትሓስበኒ፣ ካብ ጎድፍ ኣልዒልካ ዝፋን ክብሪ ተዘይተውርሰኒ። ኣበይ ምሃለኹ ተዘይትሓስበኒ፣ ካብ ጎድፍ ኣልዒልካ ዝፋን ክብሪ ብሂካኒ፣ ብሂካኒ ኻሞ ኣናጊፍካኒ፣ ንቑም ነገር ኮይነ ሰብ ጌርካኒ። ብሂካኒ ኻሞ ኣናጊፍካኒ ቁም ነገር ኮይነ ሰብ ኣብዚ ዘብጻሕካኒ፣ ኣብዚ ዘብጻሕካኒ ንስኻ ኢኻ። ኣብዚ ዝበጻሕኩ ብኣኻ እዩ። ኣብዚ ዘብጻሕካኒ ንስኻ ኢኻ። ኣብዚ ዝበጻሕኩ ብኣኻ እዩ። ኣብዚ ኣለኹ ይጠፋኮን ዋጋዮ ተኸፊሉኒ ሒዙ የስተመንን እቲ ረግረግ ሰብኒ። ኣለኹ ይጠፋኮን ዋጋዮ ተኸፊሉኒ ሒዙ የስተመንን እቲ ረግረግ ሰብኒ። ብሂካኒ ኻሞ ኣናጊፍካኒ ቁም ነገር ኮይነ ሰብ ጌርካኒ። ብሂካኒ ኻሞ ኣናጊፍካኒ ቁም ነገር ኮይነ ሰብ። ምስጋና፣ ምስጋና እዩ ዘለኒ ንዓኻ ስለቲ ሰናይካ። ምስጋና እዩ ዘሎኒ ንዓኻ ስለቲ ጽቡቕካ። ምስጋና እዩ ዘሎኒ ንዓኻ ስለቲ ሰናይካ። ምስጋና እዩ ዘሎኒ ንዓኻ ስለቲ እልልታ፣ እልልታ እዩ ዘሎኒ ንዓኻ ስለቲ ሰናይካ። እልልታ እዩ ዘሎኒ ንዓኻ ስለቲ ሽብሸባ፣ ሽብሸባ እዩ ዘሎኒ ንዓኻ ስለቲ ሰናይካ። ሽብሸባ እዩ ዘሎኒ ንዓኻ። ምስጋና፣ ምስጋና እዩ ዘሎኒ ንዓኻ ስለቲ ሰናይካ። ምስጋና እዩ ዘሎኒ ንዓኻ ስለቲ ሰናይካ፣ ስለቲ ጽቡቕካ፣ ስለቲ ሰናይካ፣ ስለቲ ጽቡቕካ፣ ስለቲ ሰናይካ፣ ስለቲ ጽቡቕካ፣ ስለቲ ሰናይካ፣ ስለቲ ጽቡቕካ፣ ስለቲ ሰናይካ፣ ስለቲ ጽቡቕካ። ሃሌሉያ። እግዚኣብሔር ይባርኽክን፣ መመሊሱ ሓይሊ ዕጠቅክን፣ ጸጋ የብዝሓልክን። ኣሜን። ሃሌሉያ። ኣብኡ ከለና፣ ናይ መወዳእታ ናይ በረኸት ግዜ ክህልወና እዩ። እስኪ ብሓባር ነመስግኖ። በዚ ሰለስተ መዓልቲ እዚ እግዚኣብሔር ስለ እተዛረበና፣ ጩው ስለ ዘስምዓና፣ ደገ ቃሉ ስለ ዝኸፈተልና፣ ቅድስንኡ ስለ ዝገለጸልና፣ ተቐደሱ ኸኣ ስለ ዝበለና፣ ናይ ብሓቂ ከነቕልበሉ ይግባእ። እሞ እግዚኣብሔር ሲ ፈትዩ በዚ መገዲ እዚ ክዛረበና፣ ንሓውና እዚ ርእስቲ እዚ ኣይሃብናዮን። ኣብ ልቡ እግዚኣብሔር ዘቐመጦ ሒዙ እዩ መጺእና። ስለዚ እግዚኣብሔር በዚ ነገር እዚ ክንነቅሕ፣ ክንተግህ፣ ነዚ ነገር እዚ ኸኣ ከነስተውዕለሉ ይደልየና ኣሎ ማለት እዩ። ንእግዚኣብሔር ስለቲ ዝለኣኸልና ቃሉ ብኸምኡ መጠን ክንቀል ዝግብኦ ክነቅል፣ ክተክል ዝግብኦ ኸኣ ክተክል፣ ክፈርስ ዝግብኦ ከፍርስ፣ ክህነጽ ዝግብኦ ኸኣ ክሃንጽ፣ ናብ ብርሃን ክመጽእ ዝግብኦ ኸኣ ናብ ብርሃን ከምጽእ። ሃሌሉያ፣ ሃሌሉያ፣ ሃሌሉያ። እግዚኣብሔር ኣቦናን ኣምላኽናን ነመስግነካ ኣለና። ኣቦና ወላዲና ንስኻ ኢኻ። ኣምላኽና ደኳኒና ንስኻ ኢኻ። ብክርስቶስ ኢየሱስ ብዝገበርካዮ ዓብዪ ምድሓን ዓቢ ግብሪ ድማ ብኸምኡ መሰል ውልድነት ዝሃብካና፣ ስድራ ቤትካ ዝገበርካና ንስኻ ኢኻ እሞ ክብሪ ንህበካ ኣለና። ኣባና ሰናይ ግብሪ ዝጀመርካ ንስኻ ኢኻ። ዝሓለፍናዮ ዘመናት ኩሉ ደጊፍካ ኣብዛ መዓልቲ እዚኣ ንዓኻ ኸነምልኽ ድምፅኻ ክንሰምዕ ዘብቃዕካና፣ ዝፀርካና፣ ዝሓንገርካና ንስኻ ኢኻ እሞ ስለቲ ንኣና ዝዓዘዘ ምሕረትካን ሕያውነትካን ነመስግነካ ኣለና። ደጊምና ንእመን ኣለና። ብኣኻ ኢና ንነብር፣ ብኣኻ ኢና ንወሳወስ፣ ብኣኻ ኢና ዘለና። እግዚኣብሔር ኣምላኽ ክሳብ ኣብዚ ዝረዳእካና ጽባሕ እውን ኣብ ኢድካ ስለ ዝኾነ፣ ድሕሪ ጽባሕ መጻእ ዘመንና ኩሉ እውን ኣብ ኢድካ ስለ ዝኾነ፣ ንስኻ ንህዝብኻ ዘይትሓድግ ንርስትኻ ዘይትጥንጥን ኣምላኽ ስለ ዝኾንካ፣ ስለቲ ባና ዝጸንዐ ሕያውነትካን ጉስነትካን ነመስግነካ ኣለና። በዚ ቅንያት እዚ ከዓ እግዚኣብሔር ኣምላኽ ብዛዕባ እቲ ጸብለል ዝበለ ክቡር ዝኾነ ረዚን ዝኾነ ባህሪኻ ብዛዕባ ቅድስናኻ ክትገልጸልና ስለ ዝቐንኻ ነመስግነካ ኣለና። እግዚኣብሔር ትስማዕካና ሰሚዕና ኣለና። ናይ ብሓቂ እግዚኣብሔር ነፍሲ ወከፍና ብማሕበር ደረጃ ድዩ ብውልቂ በይ ከም ዘለና ከዓ ንስኻ ትፈልጥን ርኢኻናን ኣለኻ እሞ ብሓቂ ነዚ ቅድስናኻ እዚ ዝምጥን ናብራ ክንነብር፣ ነዚ ቅድስና እዚ ዝምችእ ኣካይዳ ክህልወና ንነፍሲ ወከፍና እግዚኣብሔር ንስኻ ክትረድኣና ንጽሊ ኣለና። ንዓኻ ዘየኽብር ዝጠበቐናን ዝኸበደናን ዘበለ ኩሉ ብሽም የሱስ ካብ ህይወትና ኣንከባልሎ። እግዚኣብሔር እንሆ እቲ ምጽኣት ኣብ ደገ ከም ዝኾነ ቃልካ ነግረና እሞ እንሆ እግዚኣብሔር ኣምላኽ እታ መዓልቲ እቲኣ ድንገት ከይመጸትና ኸላ ብቓልካ ክንዳሎ፣ ብመንፈስካ ክንዳሎ እግዚኣብሔር ኣምላኽ ንስኻ ክትረድኣና ኣብ ውሽጥና ኣብ ሕልናና ነጺህና ኩሉ ካይዳናን ኣተሓሳስባናን ተፈወሰ ክኸውን እግዚኣብሔር ኣምላኽ ብኹሉ ንኣኻ እንምችእ ንሰናይ ግብርኻ እተዳለወ ኣቕሓ ክብሪ ክንኮነልካ። ሰባት ንዓና ክርእዩስ ንወድኻ ክርእዩ፣ ሰባት ንዓና ክርእዩስ ንዓኻ ከመስግኑ ምእንቲ እቲ ባና ዝጀመርካዮ ስራሕ ብዘይ ምኽልካል ክትምልእ ንጽሊ ኣለና። እግዚኣብሔር ርእስና ክንልውጥ ኣይንኽእልን ኢና፣ ኩለንተናና ግን ንዓኻ ንህበካ ኣለና። ንስኻ ኣብ ዝመረጽካዮ መገዲ ናብቲ ትደልዮ ብጽሕና ክንበጽሕ ንስኻ ደግፈና። እግዚኣብሔር ስለ ዝሰማዕካና ኣቦና ኸዓ ስለ ዝኾንካ ስለ ተሓልየልና ነመስግነካ ኣለና። ንሓውና ፓስተር ይስሐቅ ከዓ እግዚኣብሔር ስሊኡ ነመስግነካ ኣለና። ስለቲ ብኡ ዘንበርካዮ ጸጋ እግዚኣብሔር ኣምላኽ ብኡ ተጠቒምና ኢና እሞ ነዚ ሓዊ እዚ ከዓ እታ ሕያወይቲ ኢድካ ኣብ ልዕሊኡ ክትከውን ንሱ ብዝጽበየካን ብዝደልየካን ዘበለ ኩሉ ኸዓ እግዚኣብሔር ካብቲ ዘይውዳእ ሳህልኻ ካብ ዘይውዳእ በረኸትካ ዓዚዝካ ክትባርኾ ንጽሊ ኣለና። ኣብ ኩሉ ምንቅስቃሱ ንስኻ ቀቅድሚኡ ክትከውን ንስኻ ኸዓ ደጀን ክትኮኖ ካብ ክፉእ ዘበለ ኸዓ ክትባልሆ መመሊስካ እግዚኣብሔር ዝሃብካዮ ሕድሪ ዝፍጽመሉ ትግሃትን ቅንኣትን ሕጂ እውን መመሊስካ ኣብ ልዕሊኡ ኸትዕዝዝ ንጽሊ ኣለና። እግዚኣብሔር እንሆ ምሳና ቐንዩ ኣብ ዝኸዶ ኸዓ ኣብቲ ዘገልግሎ ኸዓ ብዕጽፊ ካብዚ ዝነበረና ክኸውን ንጽሊ ኣለና። እግዚኣብሔር ጎይታይን ኣምላኸይን እቲ እተዘርአ ኣብ ህይወትና ክፈሪ ንለውጢ፣ ንምሕዳስ፣ ንቕንኣት፣ ንምንቕቓሕ ምኽንያት ክኸውን ገዛእ ርእሰይን ኣሕዋተይን ንኣኻ ኣሕሊፈ ሂበ ኣለኹ። እግዚኣብሔር ከምኡ ኸዓ ስለ ዝኾነልና ነመስግነካ። ሃሌሉያ። እግዚኣብሔር ይባርኽኩም። እግዚኣብሔር ይሓልኹም። እግዚኣብሔር ገጹ ይምለሰልኩም። እግዚኣብሔር ሰላሙ ኸዓ ይሃብኩም። እግዚኣብሔር ገጹ የብርሃልኩም። እግዚኣብሔር ጸጉኡ ኸዓ ይሃብኩም። ብስም ኣቦን ወድን መንፈስ ቅዱስን ሓደ ኣምላኽ ኣሜን። ብሰላም ኪዱ። ዓቕሎም ጸቢብዎ ዝሕዞ።